እንዲህ ጌርና እንጽልይና እግዚአብሔር ይመስገን እስኪ ነመስግን ነው እቲ ጸጋ ዘብዝሐልና አምላኽ ምስጋና ይሁን ነው ምሕረት ዘብዝሐ አምላኽ ምስጋና ይሁን ነው ተመስገን ስለ ምሕረትካ ተመስገን ስለ ውህበታትካ ተመስገን ስለ ጸጋኻ ተመስገን እግዚአብሔር ይመስገን አመስግኑ ኩሉ ሰብ ከመስግን ክጽልይ ምስ እግዚአብሔር ኮሙኒኬት ገብር ካብ አምላኽ ክቅበል ምስ እግዚአብሔር ሕብረት ክገብር ካብ መንፈስ ቅዱስ ገለ ክወስድ ይመጽ ዘሎ ስለዚህ ኮኔክት ክንገብር ኢና ኩላትና ብናይ ጸሎት መንፈስ ገጽ አምላኽ ብዝናፍቕ መንፈስ እቲቱን ክንቅይሮ ኢና እግዚአብሔር ይመስገን ከም ልማድ አይኮናን መጽኢና ዘለና እግዚአብሔር ይመስገን ንፈልጥ ኢና ቃሉ ክመጽእ ከሎ መንፈሱ ክመጽእ ከሎ ኃይሉ ክመጽእ ከሎ እግዚአብሔር ይመስገን ገጹ ሪኡ ሱቕ ኢሉ ዝተመለሰ የለን እግዚአብሔር ይመስገን ታሪክ ዝልውጥ አምላኽ አለና እስኪ ተመስገን በለው ተመስገን መንፈስ ቅዱስ ተመስገን መንፈስ ቅዱስ አብ ሕይወትና ማከልና ስለተገብሮ ሰናይካ ስለዚህ ብዙሕ ተቀበልናዮ ምሕረት ነመስግን አለና ተመስገን ጸጋ ብልዕሊ ጸጋ ዘብዝሐልኩም እግዚአብሔር አመስግኖ አመስግኖ ዝረዳአኩም ደው ዘበለኩም ነዛ ትንፋስ ተሸኪመዋ ዘሎ እግዚአብሔር ምስጋና ይግባው እግዚአብሔር ይመስገን ተዋጊኡልና ደው ስለዘበልና እግዚአብሔር ነመስግን ነው ተመስገን ተሰርሕ ስለዘለኻ ኃይልኻ ምሳና ስለዘሎ ተዋጋአልና ስለዘለኻ ብንሪኦ ብዘይንሪኦ በሁሉ መልሲ ትህበልና አምላኽ ተመስገን ተመስገን መንፈስ ቅዱስ ረድኤትካ ሙሉእ ስለዝኾነ ምሕረትካ ዘይውዳእ ብዙሕ ስለዝኾነ ነመስግናለና ተመስገን ተመስገን አመስግኖ ንጎይታ ሃሌሉያ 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 ብርቱዓት ስለዝኾነ አይኮናን ደውይና ብርቱዕ ዝገብር አምላኽ ስለዘሎዩ ኃይልና ዘይውዳእ ስለዘይኮነ አይኮነን ሙሉእ ኃይሉ ዘይውዳእ ጎይታ ስለዝደገፈና እዩ እግዚአብሔር ጸጊዕካዮ ዘይስበር አምላኽ እሙን ዝኾነ እግዚአብሔር ዘይጠልም ገጹ ዘይለዋውጥ እግዚአብሔር ተመስገን በልዎ ተመስገን መንፈስ ቅዱስ ንባርኸካ አለና ነመስግን አለና ስለዚህ ውህበታትካ ተመስገን ስለዚህ ለያ ዘይብሉ ጸጋኻ ተመስገን ካብ ክብሪ ናብ ክብሪ ተሳግር ካብ ጸጋ ናብ ጸጋ ተሳግር ተመስገን ብላለና ተሰኪምካና ለኻሞ ነመስግን አለና ባርኾ ነዚ ዝሓዘኩም እግዚአብሔር አዳውኩም ሂዙ ዝመርሕ ዘሎ እግዚአብሔር ባርኾ እግዚአብሔር ይመስገን بسور زمت أملاخ بارخو أمسكنو هاليلويا هاليلويا أمد ربدا مقديز سر أملاخ لنا أبتي ماي زيبلو بطاطات روبا زوت أملاخ لنا تمسكن بالله سلزي محرت زينا مسكنا لنا تأجازب زحكا أملاخ تمسكن أو رابا كلادينا مهياس تنبيت إساس كمزيلو بزعبا لبنان مقدنا كنقر كله رحقاتو سي كمتي سماين مدرن كم أكاب أملخ أزيو رحق زتفليو لبنان مقدنا كمتي سماي كم مدري لعل زبل مقدي كم مقدتاتكم حساباتي كأكم حساباتكم لعل زبل فتسيمو كونكت كون زيكل أزيو نسول حسابو لعلو لعلي كله لعل زبل مقدتاتو فلوي نحنا ناي مدري ناي زتأف ناي قربا كنري كلنا نسو ناي زل عالم زيت أف أزيو ناي روحو ندارا أيز مرحانا እግዚአብሔር أزيو روحو إلو غاب يجينا زي كونكت زغبركم نجار كغبر إلو እግዚአብሔር ይመስገን انتاي بالقطري 10 تجميرو 55 إساس زنابن بردن كاب سماي كم زورد مون مدريون كم زرويا كم تبقلون كم اتفرن غيرو زرعين زرعي انجرا تمغابي كم تهب انت زي غبره نفس سماي كم زي ملس كم اوخا اتي كاب افاي زوص قال كم اوخونيو نتي اني زدليو يفصم زتلا اخلون يسلط انبر بخنتو ناباي اي ملسن يلو እግዚአብሔር ይመስገን በሐጎስ ክትወጽ ይሁን በሰላም ድማ ክትስና ይሁን እንባታትን ኮረብታታትን ቀቅድሚኹም ልዕል እልል ክብሉልኩ የማም ኩሎም አዋ በረኻውን ከጣውልኩም የሚሉ እግዚአብሔር ይመስገን
ቃላይ በከንቱ አይመለስን ይሉና እግዚአብሔር ይመስገን እስከ ኩላህና ተሲና ነዚህ ዝመጽ ቃል እዚ ልብናን መንፈስናን ክንከፍቲና አሜን ይቀበሉ ለሁሉም ብሊና እግዚአብሔር ይመስገን የስ አባይ ወሪዱ በከንቱ አይመለስ ብሎ እግዚአብሔር ይመስገን ጉዳይ አብኩነታታይ አብዛ ማህበር አብዚ ከተማዚ አብ ህዝብና እዚ ቃልካ በዘስልጥ ኃይል ይገለጽ ብሎ እግዚአብሔር ይመስገን ከም ኖርማል ከሰማዕ ይመጻኹን ብሎ አውሽጢ መንፈስ አብ ህይወታይ አብ ጉዳያታይ ወሪዱ ከስልጥ ይደል ያለሁን ብሎ እግዚአብሔር ይመስገን ክትርክስ ዘሎ ነገራት ይተርክስ ክዋሐጽ ዘሎ ነገራት ይዋሐጽ ክስበር ዘሎ ነገራት ይሰበር ለውጥ ይሁን ዘርኢ ከም ዝበቁል ከምኡ ድማ ዘበቁል ቃልካ ከም ዝናብ ይዝነብሽም ኢየሱስ ክርስቶስ ጸልዩላችሁም በዚህ መንፈስ ዝንጸልይ እግዚአብሔር ይመስገን በህብረት መንፈስ ክንጸልይና ጸልዩ ጎይታ አፍስስ መንፈስካ ናይ ቃልካ ዝናባማ ከና ይዝነብ አማህበርካ ይዝነብ አብዛ ከተማዚያ ይዝነብ አብ ህዝብና ይዝነብ ብሽም ኢየሱስ ክርስቶስ ንምስላጥ ንምቅና ንምፍጻም ንምስራህ ይውረድ በጎይታ በኢየሱስ ክርስቶስ በከንቱ አይመለስን ይልካላህ እግዚአብሔር አምላክ ነቲ ተሪር ለቢሎም ይስበሮ ነቲ ዝተዓጾ ነገራት ክፈት ነቲ ዝተበላሾ ነገራት አሪ ነቲ ዝተፈ አክቦ በጎይታ በኢየሱስ ክርስቶስ ንጽልያለና በዘስልጥ ኃይል ይክሰርህ ንጽልያለና እቲ መዶሻ ይዝበልክ ኃይሊ ዘሎ ስልጣን ዘሎ ቃልካ ይውረድ በኢየሱስ ክርስቶስ ንኃይል ጸልማት ዝሰባብር ናያጋንንቲ ኃይል ኩሉ ዘፍርስ ቃልካን ድምጽኻን አማከልና ይሰማዕ ብሽም ኢየሱስ ክርስቶስ ይስራህ ብሎ ይስራህ መንፈስ ቅዱስ ስራህ በቃልካ በስልጣን እግዚአብሔር ይመስገን አቤተይ እተው አም ነፍሰይ እተው አም መንፈሰይ እተው አብ ልበይ አብ አእምሮይ እተው ብሽም ኢየሱስ ክርስቶስ ብሎ አርስርሰኒ ተንክፍ ውሽጠይ ዘይተተንከፈ ነገራት አይሃሉ ንስኻ መንፈስካ ዘይወረደሉ ነገራት አይሃሉ ምልአት ይሁን ናይ ቃልካ ብሽም ኢየሱስ ክርስቶስ ምልአት ይሁን ሎም ያማከልና በመንፈስ ቅዱስ ኃይል ምስላጥ ይሁን ለውጥ ይሁን ብሽም ኢየሱስ ክርስቶስ ከም ልሙድ ከይንወጽ ከም ልሙድ ከይንሰምዕ አእምሮ ጸራይ ከይከውን ብሽም ኢየሱስ ንጽልያለና አም መንፈስ አውሽጢ ይተው ኢየሱስ ክርስቶስ እቲ ሰይፊው ዘልበልካዮ ቃልካ አውሽጢ መንፈስ አውሽጢ ነፍስ ይፈላሊ ዝኽእል ቃልካ ሎም ይሕለፍ በኢየሱስ ክርስቶስ ክቁረጽ ንዘለው ነገራት ይቁረጽ ብሽም ኢየሱስ ክብተኽ ንዘለው ነገራት ይብተኽ በኢየሱስ ክርስቶስ ክስበር ንዘለው ነገራት ይስበር በኢየሱስ ክርስቶስ ክፍወስ ንዘለው ነገራት ይፈውስ ብሽም ኢየሱስ ንጽልያለና እግዚአብሔር አምላክ ቃልካ ከም ልማዱ ይስራህ ብሽም ኢየሱስ ክርስቶስ ከም ልማዱ ይስራህ በኢየሱስ ክርስቶስ ከምቲ ካብ አፍካ ምስወጸ ንሰማይን ምድርን ዝጸውዐ ሎሚ ክጽዋዕ ዘለው ነገራት ኩሉ ይምጻ ብሽም ኢየሱስ ክርስቶስ ጸልዩ ይምጻ እንዳበልኩም ጸልዩ አብ ልቢ አምላክ ዘሎ አማከልና ይውረድ በኢየሱስ ክርስቶስ ጋፕ አይሃሉ ሎሚ አሞንጎ አምላክን ሰብን ጋፕ ምፍልላይ አይሃሉ አሞንጎ መንፈስ አምላክን ማህበር ክርስቶስን ምፍልላይ አይሃሉ ጋፕ አይሃሉ በኢየሱስ ክርስቶስ ንጸልያለና እቲ ዝርሓ ጉዳያትና ኩሉ ዝቀርበሉ ጊዜ ይሁን ናብ ህላውነትካ ናብ ክብርኻ ዝቀርበሉ ጊዜ ይሁን ብሽም ኢየሱስ ክርስቶስ ይፍረስ ይፍሰስ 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 ሃሌሉያ ከማያት አዝንቦ በልዎ አዝንቦ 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 ይዝነብ ብሽም ኢየሱስ ክርስቶስ እዚ ድምጺ አብ ደቅና አብ ልቢ ደቅና ይሰማዕ ብሽም ኢየሱስ ክርስቶስ ወለዶታት ይስምዑዎ በኢየሱስ ክርስቶስ አብ ልቢ አቦታት ይሰማዕ አብ ልቢ አዴታት ይሰማዕ አብ ልዕሊ ነታ ማህበር ትዛረቦ ድምጽኻ ይሰማዕ ብሽም ኢየሱስ እዝኒ ዘሎ መንፈስና አብያተ ክርስቲያናት ዝብሎ ዘበለ ኩሉ ይስማዕ ዝበልካዮ ህያው ድምጽኻ ይሰማዕ አብ ውሽጢ መንፈስና ሎሚ በኢየሱስ ክርስቶስ ኦ መንፈስ ቅዱስ ኦ መንፈስ ቅዱስ ባህሪኻዩ ግበሮ ንጽልያለና ስራሕ መንፈስ ቅዱስ ለውጥ በጎይታ በኢየሱስ ክርስቶስ ሌሮናንቲያ ሳምብራዲና መሃላባ ጋዲያና ማያሶ እንደሮቦሽ መንፈስኩም ከፊትኩም አዛርቦን ጎይታ ክንጽልይና ንሽተይ ስለዝበልኩም ንጸልይ don't be spectators ክንርኢያ ይኮና መጽና pray በመንፈስ ኮይና ንጸልይ እግዚአብሔር ይመስገን ሃሌሉያ መንፈስ ቅዱስ
zi mohonda rabahadia shekledene mohora bagayaso ela bahala bagadina mahaya sondrodo bohoshila ba ayaso bola mahakandida bahayaso ese እቲ ካብ ኣፈይ ዝወፅእ ቃለይ ከምኡ ክኸውን ኢልካ ኢኻ ከምኡ ይኹን በሎ እግዚአብሔር ይመስገን ከምቲ ኣብ ልብኻ ዘሎ ይኹን ብሽም ኢየሱስ ክርስቶስ ከምቲ ኣብ ልብኻ ዝኾነ ይኹን ብኢየሱስ ክርስቶስ ከምቲ ኣብ ሰማይ ዘሎ ፍቃድካ ማእከልና ይኹን ብኢየሱስ ክርስቶስ በሎ እቲ ዝሓሰብካልና ይኹን ብሽም ኢየሱስ እቲ ዝመደብካልና ይኹን ብኢየሱስ ክርስቶስ ፍቃድካ ይኹን Let your will be done. فقد كايو حسب كايو بشم يسوس أزون دورو بولا باغاياسو بنايك ألكا منفس حصبنا بنايك ألكا حيلي حصبنا أصرينا قدسنا بيسوس كريستوس لوط نغرات لوط بيسوس كريستوس ከምቲ ፍቃድካ በሰማይ ዝኾነ ከምኡን ኣብ ማእከልና ይኹን ብሽም ኢየሱስ ክርስቶስ ይኹን በሎ እግዚአብሔር ይመስገን ይኹን ከምቲ ኣብ ልብኻ ዘሎ ይኹነልካ ብኢየሱስ ክርስቶስ ማሕበርካ ህዝብኻ ከምቲ ትደልዮ ይኹነልካ ብኢየሱስ ክርስቶስ ካብቲ ትደልዮ ንታሕቲ ከይከውን ሎሚ ምትሳእ ክኸውን ጽልያለና ሎሚ ትንሳኤ ለውጢ ብኢየሱስ ክርስቶስ ናይ ፍቃድካ ፍጻሜ ክንርኢ ንደልያለና ይስራሕ بالسلطان بحيلي بملئات يخون بشم يسوع كريستوس يخون منفس قدوس اي رابا بابا ديانا ماندو سيبل دينه مو شاكلا ديانا ما اياس منفس قدوس روبو هولا ماندي سيكلا دينا مهالا باغا ديانا مها سوندرو بوشي نتي زرئي كيوقولو اي ملسن يلو እግዚአብሔር ይመስገን ሎሚ ምብቃል ከውን ጸልዩ እግዚአብሔር ይመስገን ሎሚ ፍረ ይሁን ማእከልና በሎ እግዚአብሔር ይመስገን ከስልጥ ይውረድ ሎሚ ብሽም ኢየሱስ ክርስቶስ ዝተጸበናዮ ነገራት ዝበቆለሉ ጊዜ ይሁን ዝተሳአሉ ጊዜ ይሁን ብሽም ኢየሱስ ክርስቶስ ትጽቢታትና ትጽቢት ኮይኑ ከይተርፍ ተስፋታት ሕያው ይሁን ብሽም ኢየሱስ ክርስቶስ ሕያው ይሁን በጎይታ በኢየሱስ ክርስቶስ ትንሳኤ ይሁን ጸልያለና በኢየሱስ ይብቃል በኢየሱስ ክርስቶስ ሚተስ ትንሳኤ ይሁን يزرقحنا ቃልካ ስልጣንን ኃይልን ይዘርጋህና ጸልያለና ብሽም ኢየሱስ ክርስቶስ ህይወት ከውን ጸልያለና በኃይሊ በስልጣን በግርማ ይስራህ ብሽም ኢየሱስ ክርስቶስ ይሄ ሳንዳራ ባህላ ባዱና ማአንደ ሼክላ ዲና ማአራባ ጋያሱ ነቲ ዝነቀጸ ድራይ ዝኾነ ዴድ ዝኾነ ዘርኢሲ ህያው ክገብሮ ዝኽእል ኃይል ለውና እግዚአብሔር ቃል ከመ ይሁን በሎ እግዚአብሔር ይመስገን ከመ ይሁን ሎሚ አማከልና ዘርኢ አለው ሎሚ አማከልና ሕያው ዝኾነ ናይ እግዚአብሔር ዝናብ ይዝነበሉ በሎ እግዚአብሔር ይዝነብ ኢየሱስ ክርስቶስ ንተስፋታት ዘብቆል ናይ እግዚአብሔር ዝናብ ይዝነብ ሎሚ በኢየሱስ ክርስቶስ ኣብ ልብና ንነዊሕ ዓመታት ዝተጸበናዮ ድምጽታት ሕያው ኮይኑ ዝተሰአሉ ና ኃይሊ ጊዜ ይሁን ብሽም ኢየሱስ ክርስቶስ በኢየሱስ ክርስቶስ እንጸልያለና መንፈስ ቅዱስ ስራህ ማእከል شيلا ماندو رابا هكلا دينا مهالا باغاديا ساندي دي بوشي ايلا بهاياسو اي رابا بابا ديانا مها ساندرو دو بولا باغاياسي اي رابا هلا باغاياسو اسكي اداوكم ابلبكم غيركم تصليو اتي يسوس 30 60 100 زفريز بلو مريت كول لبنا لبي اتي ترير لبي ايخون بلو امان زمل لبي ايخون بشم يسوس كريستوس
ምድራዊ ነገራት ተመላ ልብ ይሆን ምድራዊ ትምኒታት ዘበለ ሁሉ ይጽራኤል ካካብ ዝልብ ይዚ ብሽም ኢየሱስ ጣዕም ልብ ዘብቆ ልብ ዘፍሪ ልብ በኢየሱስ ክርስቶስ ዘፍሪ 30 60 ሚቲ ይሆን ሎም ያማከልና ይፍረይ በኢየሱስ ክርስቶስ ይብቀል በኢየሱስ ክርስቶስ ሰሚዕና ተሐጉስና ጥራይ መውጻ ከይኮነስ ንፍረ ከበጽህ ንጽል ያለና በኢየሱስ ክርስቶስ ንለውጥ ይከውን ንጽል ያለና ብሽም ኢየሱስ ክርስቶስ ፕራዲና መሃላባ ጎሴን ፕሬዴዴ በሆሺ ክላዲያና ማያስ እዚ ልበይን ቃልካ ዝጥዕም ይሁን ንቃልካ ናይ ቃልካ ዘርኢ ዝጥዕም ይሁን ብሽም ኢየሱስ ክርስቶስ ከምቲ ደስ በለካ ይስራሕ ብሎሚ በኢየሱስ ክርስቶስ ራፓና ማንዶ ሴፕላዲና ማሃሽ መንፈስ ቅዱስ መንፈስ ቅዱስ መንፈስ ቅዱስ ሃሌሉያ አምላክና ከምዚ ያለው ከምኡ ከገብር ይመጽ ይዘሎ እግዚአብሔር ይመስገን በመንፈስ ጸሎትና ሰሪህ ዝሰርህ ሰሚዑ ዝሰርህ አምላክዩ አሜን መንፈስ ቅዱስ ክብርን አምላክና ይሁን አመስግኖና እዚ ጎይታ ቃል ስለዝልህ ቃል ይሁን ማህያው ስለዝገብር እግዚአብሔር ይመስገን ነቲ ቃል ከም በበልኩም እንደገና እግዚአብሔር ይመስገን ኩላትና እስኪ በሐደክን ብሎይና ዝናብን በረድን ካብ ሰማይ ከም ዝወርድ ሞ ንምድሪውን ከም ዘሩያ ከም ትበቁሉን ከም ተፍሪን ገይሩ ንዘራኢ ዘርኢ እንጀራን ተመጋቢ ከም ትህብ እንተ ዘይገበረ ናብ ሰማይ ከም ዘይምለስ ከምኡኻ እቲ ካብ አፍ አምላክ ዝወፅእ ቃል ከምኡ ክኸውን እዩ አማከልና ከምኡ ክኸውን እዩ ነቲ አምላክ ዝደለዮ ክፍጽም ነቲ ዝተላኸሉን ከስልጥ እምበር ሎሚ ብከንቱ አይክምለስን እዩ በሎስከ ብከንቱ አይክምለስን እዩ ብከንቱ አይክምለስን እዩ ብከንቱ አይክምለስን እዩ ብከንቱ አይክምለስን እዩ እስኪ ጸልዩ ቤተይ ከተንከፍካ ብከንቱ አይክትምለስን ይኻበሎ ነገራተይ ከተንከፍካ ጥዕናይ ከተንከፍካ ዝተበላሸው ጉዳያት ከተንከፍካ ብከንቱ አይክምለስን እዩ ሎሚ ከምታ ሰበይቲ ጋር ክዳን ኢየሱስ ዝሓዘት ከይ ሓዘት ከተንከፈቶ ዘይተመለሰት ምስተንከፈቶ ድማ ለውጢ ሒዛና ቤታ ዝኸደት ሎሚ በኢየሱስ ክርስቶስ ስም ብከንቱ ዝምለስ ሰብ አይሃሉ ሎሚ ብሽም ኢየሱስ ቃል አምላክ ብከንቱ አይመለስ በኢየሱስ ስም አማከልና ምስላጥ ይሁን በኢየሱስ ስም በቃል አምላክ ዝሆነ ምስላጥ ይሁን በኢየሱስ ክርስቶስ ስም አባዳውኩም ዘርኢ አምላክ ይተው ብሽም ኢየሱስ ክርስቶስ እንገራ አምላክ ይውረድ በኢየሱስ ክርስቶስ ስም ሕያው ማያት ይዝነብ በኢየሱስ ክርስቶስ ስም እግዚአብሔር አምላክ ንጸልያለና ነዚ ክትገብር በመንፈስካ በህላውነትካ ማከልና ስለዘለኻ ተመስገን ባርኮ እግዚአብሔር ይመስገን አሜን ከሙ ከወኒው ሃሌሉያ አይክምለስን ይብከንቱ እግዚአብሔር ይመስገን አሜን ባርኮን እግዚአብሔር አመስግኖ በጎይታ ደስ ይበልኩም ከሙ ዝገብር አምላክ ስለዘለና ሃሌሉያ ናብ ሐሳባቱ ዝስህበና ና እግዚአብሔር ቃል ናብ ህላውነቱ ዝስህበና ና እግዚአብሔር ቃል ና እግዚአብሔር ህላውነት በመንፈሱ ዘስልጥ ጎይታ ማከልና ስለዘሎ አሜን ብላለና መንፈስ ቅዱስ አሜን ይሁን በኢየሱስ ክርስቶስ አሜን ከም ቃልካ ይሁንልና በኢየሱስ ክርስቶስ ሃሌሉያ ተመስገን መንፈስ ቅዱስ ተመስገን መንፈስ ቅዱስ ተመስገን ሃሌሉያ እሙን ልኡኻለዎ እግዚአብሔር ወሪዱ ከንቱ ዘይምለስ ዝተባሃሎ ገይሩ ዝምለስ ሕያው ቃል አለው እግዚአብሔር ይመስገን ቃሉ ሕይወት አለው ስልጣን አለው ግርማ አለው ሕይወት አለው ሃሌሉያ ተመስገን እግዚአብሔር ክብር ይሃቦ አመስግኖ እግዚአብሔር ይመስገን ተመስገን መንፈስ ቅዱስ ወስሁሉ አሜን በሉ ክብሪን እግዚአብሔር ምስጋናን እግዚአብሔር ስለቲ ዘስልጥ ቃልካ ክብሪን ህባለና
سلتي محسابك حاليوتك فقدك كله آمين كبرين عخايكم منفس قدوس كبرين عخايكم منفس قدوس نزه يوقال بمسغانا نقبلوا لنا بمسغانا نقبلوا لنا آمين نتي كاب السماء زورد هي وقال تقبلوا آمين بلو هاليلويا تمسغن منفس قدوس كبرنا أملاخنا يكون እግዚአብሔር ይመስገን ጌታ ባሮኩም ከፍ ከነብሊና bless you አምላክ ይመስገን ኦኬ በሐጎስ ክትወጽይኩም ለናለው በሐጎስ ኢና ክንወጽ አሜን እግዚአብሔር ይመስገን አብ ቀድሚ አምላክ بنبعات متص كاب قدمي املاح بحغوس توص እግዚአብሔር ይመስገን ያ ክብርና አምላክና ይሁን አብ ቀድሚው ዘፍሰስካዮ ሶኢሉ አይ ፈስስኒው እቲ ንብዓት እቲ ጸሎት እቲ ናይ ልቢ ቃላትና ዘይገለጾ ከይተረፈ እግዚአብሔር ይሰማዩ እግዚአብሔር ይመስገን ኦኬ አብ ግብረ ሐዋርያት ክጅምር ከሎ በዚህ ተስፋ ይዝጅምር ናይ ግብረ ሐዋርያት መልእኽቲ ናይ ሐድሽ ኪዳን ናይ ቤተ ክርስቲያን ክትምስረት ከላ ናይ መጀመርታ ስብከት እዚ ነይሩ ናይ መወዳእታ ዘመን ትንቢት ዝተፈጸመሉ ጊዜ ነይሩ ነዚ መወዳእታ ዘመን ዘበለ ኩሉ ድማ ከቨር ዝገብር ናይ እግዚአብሔር ተስፋታት ኣብዚ ውሽጥ ያአሚጡ ይከይዱ እንታይሉና ኩላትና ከነንብቦይና በሓደ ድምጺ በተን ዳሕሮት መዓልታት ከወንዩ ሕጂ ጴጥሮስ ዳሕሮት መዓልታት ይዝብሎ ዘሎ እዚ ሕጂ ከውን ይክንብሎይና ሕጂ ከውን ይበሎ ይብልግ አምላኽ ኣብ ልዕሊ ስጋ ዘበለ ኩሉ ካብ መንፈሰይ ከፍስሴ አወዳትናን አዋልድናን ክንበዩ አጋቡዝና ራእይ ክርዩ አረጋውትና ሕልሚ ክሓልሙዮም በዘን መዓልታት እዚኣተን ኣብ ሰብኡትን ኣንስትን ባሮት አምላኽ እግዚአብሔር ካብ መንፈሱ ከፍስስ እዩ ንሳቶም ከዓ ክንበዮም እግዚአብሔር ይመስገን ክብርና አምላኽ ይኹን እዚዩ ናይ ሓድሽ ኪዳን ናይ መወዳእታ ዘመን ተስፋ እዚዩ በዘዚ መንፈስ ቤተ ክርስቲያን ክትቅጽል ኣይትኽእልን እያ መንፈስ ቅዱስ ምስ ወረደ ኣብ ስጋ ዘበለ ኩሉ በመንፈስ ቅዱስ አክቲቬት ዝኸው ነገር እዩ መዲቡላ ዘሎ በይና ክትከይድ ቤተ ክርስቲያን ኣይተገደፈት ናይ አእምሮ ስራሕ ክንሰርሕ ኣይተጸዋዕና ሪሊጂየስ ስርዓታት ክንገብ ይከኣል እዩ ብኸምኡ ዓመታት አሽዓት ዓመታት ዝኸዱ ብዙሓት ኣለዉ ከምኡ ኤበኔዘር ከምኡ ክትቅየሩን very easy it's a መንፈስ ቅዱስ ሪጀክት ምግባር ጥራይ ስርዓታት ጥራይ ወርሺፕ ምግባር እዩ ነቲ እዚ ሩቲን ነቲ ንደጋግሞ ነገራት ንዑ ከም ስርዓት ከም ቀንዲቁም ነገር ጌርካ እንተሂስካዮ ኖርማል ማንም ዘየነቃንቆ መንገድ ክትቅጽል ትኸላ that the point is በዘይ መንፈስ ቅዱስ ቤተክርስቲያን ክትከይድ አይተመደበን በዚ መንፈስ ዝሰልጥ በዚ መንፈስ ቅዱስ ዝኸይድ አሰራርሓ ይተዋሂቡና ዘሎ ስለዚህ ኣብ ልዕሊ ነፍስ ወከፍ ስጋ እዚዩ ሚሽና ወንጌል ክንሰብኽ ከለና ናይ ክርስቶስ ቃል ክስብኽ ከሎ ናይ እግዚአብሔር ቃል ኣብ ልቢ ሰብ ኣትዩ እቲ ወንጌል ረቲዑ ክልውጦ ከሎ ምስ መንፈስ አምላኽ ዘተሐዝ ኮኔክት ዝገብር ህያው ዝገብር ናይ እግዚአብሔር መንፈስ ኣትዩ ነቲ ሰብ ምስቲ ናይ መንፈስ ቅዱስ ሓሳብ ምስኡ የእትዎ ኖርማል ስጋዊ አእምሮዊ ምድራዊ ዝነበረ ሰብ ነቲ ናይ እግዚአብሔር ነገር ክሰምዕ ይጅምር ካብ አምላኽ ተቀቢሉ ድማ ክዛረብ ይጅምር ናይ ሰማያት ድምጽ ያማከልኩም ክስማዕ ጅምር ይኮይ ማለት እዩ ሕልሚ ክትሓልሙ ይኹም ኖርማል ናይ ድኻም ሕልሚ ናይ እዚ ክትሃድም ከለኻ ክትስጋው ከለኻ ናይ ስግረዶ ብሕልሚ ከይኮነሲ ናይ መንፈስ ቅዱስ ካብ አምላኽ ዝኾነ ንዘመናት ዝኸውን ሕልምታት መልእኽትታት ዝመጸሉ ከምኡ መንፈሳዊ ዝኾነ ኮሙኒኬሽን ኣብ ማእከልና ከም ዝኸውን ይዝነግር ዘሎ አምላኽ ዝደልዮ ዓይነት ምዝርራብ ኣብ ማእከልኩም ክስማዕ ይዝብለና ዘሎ እግዚአብሔር ይመስገን ከምኡ ክኸውን እዩ ኣባሮተይ ነዚ መንፈሰይ ከፍስስ ኢሉ እግዚአብሔር ይመስገን
ቤተ ክርስቲያን ብዘይ መዚ መንፈስ ቅዱስ ነዊሕ ክትከይድ ኣይትኽእልን ኣይከኣልን ኣዝዩ ከቢድ እዩ እቲ ንሓልፎና ህይወት ቻሌንጅታት ነዚ ኩሉ ንዑ ዝበዝሐ ግዜ ጻዕርና ነዚ ጸገማት ጉድለት ድኽነት ገለምልታት ነዚ ስዒርና ጥራይ ሰኦልካ ምኻዲና ንዛረብ ንሓስብ ዘለና መብዛሕቱ ትስብከቱን ናብ ከምኡታት ይቕየር ዘሎ ናይ እግዚአብሔር ሓሳብ ግን ኣብዚ መከራ ስቃይ ኩሉ ዓይነት ጥፍኣት ኣብ ዘለዎ ምድሪ ውሽጢ ብመንፈስ ቅዱስ ሓይሊ እናሰዓርካ ትኸደሉ ናይ መንፈስ ቅዱስ ህላውነት ናይ መንፈስ ቅዱስ ረድኤት ይተዋሂቡና ዘሎ እግዚአብሔር ይመስገን እቲ ቻሌንጅ ኣብኡ ከሎ ንዑ ፌስት ገብረሉ ፊት ንፊት ተኣትወሉ ሓይልን ትብዓትን ሂቡ ዘንብር ናይ እግዚአብሔር ሓይሊ እዩ ዝነግረና ዘሎ እግዚአብሔር ይመስገን እዚ ናይ መወዳእታ ዘመን እቲ ክፍኣት እናወሰኸ ዝኸደሉ ግዜ እዩ ናይ ጸልማት ሓይሊ እናወሰኸ ዝኸደሉ ግዜ ቤተ ክርስቲያን ድማ ብመንፈስ ቅዱስ ሓይልን ምልኣትን እናወሰኸት ክትከደሉ ዝግባኣ ግዜ እዩ እግዚአብሔር ይመስገን እቲ ክፍኣት ኣይኮነን በይኑ እናወሰኸ ዝኸይድ ቤተ ክርስቲያን እናወሰኸት ክትከይድ ዝግባኣ እዋን እዩ ነዚ ተስፋ ይሂቡና ዘሎ እግዚአብሔር ይመስገን ስለዚህ ኣብ ማእከልና ምስማዕ ክህሉ ኣለዎ ኣብ ማእከልና ምርኣይ ክህሉ ኣለዎ መንፈሳዊ መልእኽታት ኮሚኒኬሽን ክህሉ ኣለዎ ምስ ቃል ኣምላኽ ኮኔክት ምግባር ምስ መንፈስ ቅዱስ ኮሚኒኬት ምግባር ናይ እግዚአብሔር ሓሳብ እንታይ እዩ ምፍላጥ ምስ ፍቓድ ኣምላኽ ተሰማሚዕካ ምኻድ የድልዮ እዩ እዚ እዩ ድማ ዓለም ደልያቶ ዘላ እዚ ድምፂ እዩ ነፍሲ ወከፍ ስጉምትና ዘድልዮ ዘሎ ኣብ ቤትና ዘድልዮ ዘሎ ንደቅና ዘድልየና ዘሎ ኣብዚ ኮንፊውዥን ኣብ ዘለዎ ዘመን ውሽጢ በቲ ድምፂ ኣምላኽ ኮንፊውዝ ከይኮንካ ትነብረሉ ህይወት ናብዚ ኢና ተፀዊዕና ዘለና ስለዚ ናብዚ ህይወት ስለ ዘምፃና እግዚአብሔር ክብሪ ይኹን ነው ክኸውን እዩ እምበር ምናልባሽ ኣይኮነን እቲ ሓሳብ ውዱእ ክኸውን እዩ እቲ ሓሳብ ክኸውን እዩ ምናልባሽ የብሉን ቅድሚኡ እንተ ኮይኑን ኣይኮነን እቲ ሓሳብ ክኸውን እዩ እንተ ዘይኮይኑ ቤተ ክርስቲያን ትበሃል የላን እዚ እንተ ዘይኮይኑ ብጎይታ የለናን ማለት እዩ ስርዓት ጥራይ ኢና ንኸይድ ዘለና ክኸውን ኣለዎ እቲ ነጥቢ ክኸውን ኣሎ እዚ ናይ ግድን ናይ እግዚአብሔር ተስፋ ማእከልና ዝተዋሃበና ኣብዚ ውሽጢ ብመንፈስ ቅዱስ ሓይሊ ክንከይድ ከለና ካብቲ ኣዝዩ ኣገዳሲ ነጥቢ ብመንፈስ ምርኣይ መናፍስቲ ምልላይ ነቲ መንፈሳዊ ዓለም ጽቡቕ ጌርካ ተረዲእካ ምምልላስ ኣዝዩ ወሳኒ ነጥቢ ፈሊኻ ክትከይድ ስኡልካ እንዳተደራበሽካ ከምዚ ተሰሊጡኒ እንዳበልካ ትረግጾ መሬት ኣይኮነን ብትኽክል ኣበይ ትረግጽ ከም ዘለኻ ተረዲኡካ ኣብቲ ዘይትነቃነቀሉ ዘይትወድቀሉ ዘይትዕንቀፈሉ መገዲ እናረገጽካ ትኸደሉ ህይወት ይተዋሂቡና ዘሎ እናተደናገርና ክንከይድ ኣይኮንና ተፀዊዕና ዘለና ስለዚ ጎይታ በዚ ብመንፈስ ቅዱስ ሓይሊ ብእግዚአብሔር ረድኤት ብደገፍ ናይ መንፈስ ቅዱስ ተረዲእና ክንቅጽል ምእንቲ እግዚአብሔር ኣብዚ ስጋዊ ዓይኒ ኣብ ውሽጢ መንፈስና ዘሎ ካልእ ምርኣይ ድማ ገይሩ እግዚአብሔር ይመስገን ካልእ ምኽፋት ድማ ገይሩሎ ካብተን ናይ መንፈስ ቅዱስ ውህበታት ዝበሃላ 9 ውህበታት ውሽጢ ኣብ ቀዳማይ ቆሮንቶስ ምዕራፍ 12 እቲ ሓደ ምልላይ መናፍስቲ ኢሉ ዝገልጾ ናይ መንፈስ ቅዱስ ውህበት ኣሎ ስፔሲፊክ ነታ ማሕበር ዝተዋሃበ ሓደ ውህበት እዩ ከምቲ ትንቢት ኣብ ቤተ ክርስቲያን ዘሎ ከምቲ ቋንቋታት ምጽላይ ኣብ ቤተ ክርስቲያን ዘሎ ምትርጓም ፈውሲ እዚታት ኩሉ ከም ዘሎ ቤተ ክርስቲያን ድማ ኣለልያ ክትከይድ ህዝቢ ኣምላኽ ነቲ ኣጠማምትኡ ኣነፂሩ ክርኢ ብምድንጋር ከይከይድ እንታይ ሂቦ ኣሎ ንጹር ዝኾነ ሳይት ዝህበና ጽሩይ ዝኾነ ኣጠማምታ ክህልወና ምልላይ መናፍስቲ ዝበሃል ውህበት ሂቡና ኣሎ እግዚአብሔር ይመስገን I think ኣብቲ ባይብል ስኩል ትመሃሩ ዘለኹም ትፈልጡ ኢኹም እቲ ሱፐርናቹራል ሊቪንግ ዳትብል ሱፐርናቹራል ትብል ሊቪንግ ትብል ክሳላ እቲ ናይ መንፈስ ቅዱስ ውህበታት ኣብ ቀዳማይ ቆሮንቶስ ምዕራፍ 12 ዘሎ 9 ውህበታት ናይ መንፈስ ቅዱስ ውህበታት ይበሃላ ኣብ ኤፌሶን ምዕራፍ 5 ዘሎ እተን 5 ኦፊሳት ናይ ወልዲ ወይ ድማ ጎይታ ኢየሱስ ክርስቶስ ውህበት ይበሃላ እዚ ናይ መንፈስ ቅዱስ ውህበት ንብለን ብምውራድ መንፈስ ቅዱስ ዝመፀ እዩ
እቲ ናይ ጎይታ ኢየሱስ ክርስቶስ ናይ ወልዲ ውህበት ንብሎ ንሱ ብምውራዱ ብምትንሳኤኡ ድማ ንቤተ ክርስቲያን ዝሃቦ እተን 5 ኦፊስ ተባሂለን ዝፍለጣ ሐዋርያት ነቢያት ጓሶት መማህራን ወንጌላውያን ኢሉ ድማ ንማሕበር ዝሃቦ ውህበት ናይ ወልዲ ውህበታት ይባሃላ ኣብ ሮሜ ድማ ኣሎ ኣብ ሮሜ ምዕራፍ 12 ናይ አቦ ውህበታት ተባሂሉ ድማ በአድሚኒስትሬሽን መሪሕነት ዝተፈላለዩ ዓይነት ውህበታት ኣብኡ ድማ ይሰርዓልና ናይ አቦ ውህበት ናይ መንፈስ ቅዱስ ውህበት ናይ ወልዲ ውህበት ኢልና ካታጎሪ ንመጽናዕቲ ንምሓዝ ክሕግዝ እምበር ማዕለያ ዘይብሉ ውህበታት ካብ እግዚአብሔር አባ ማእከልና ኣሎ እግዚአብሔር ይመስገን እተን ኣብ ቀዳማይ ቆሮንቶስ ተሰሪዐን ዘለዋ 9 ናይ መንፈስ ቅዱስ ውህበታት በሰለስተ ካታጎሪ ቅመጣ ብምዝራብ ዝግለጽ ውህበት ኣሎ ብምግላጽ ዝግለጽ ውህበት ኣሎ በኃይሊ ድማ ዝግለጽ ውህበት ኣሎ ብምዝራብ ዝግለጽ ውህበት ንብለን ናይ ቋንቋታት ውህበት ምትርጓም ቋንቋታት ከምኡ ድማ ትንቢት እዚ ብድምጺ ክግለጽ ዘለዎ እዩ ብምግላጽ ብምርዳእ ብመንፈስ ቅዱስ ብርሃን ድማ ከም ፍልጠት ኮይኑ ድማ ዝግለጽ ቃል ፍልጠት ቃል ጥበብን እዚ ሕጂ ክንዘራረበሉ ዘለና ቃል ምልላይ መናፍስቲ ድማ ኣሎ እቲ ኃይሊ ዘለዎ ናብ ፈውሲ ናይ ተኣምራት ነገራት ናብ ምልዋጥ ዝሰርሕ ብግብሪ ዝርአይ ድማ ጸጋ ድማ ኣሎ ናይ እምነት ናይ ፈውሲ ናይ ግብሪ ኃይሊ ዝብል ሕጂ ተኮሮና ካብዚ ኩሉ ናብታ ምልላይ መናፍስቲ ትብሊና ናሮ ክንገብር of course ንኩሉ ሰብ አይኮነን እዚ ከም ውህበት ያ ከም ውህበት as a gift of Holy Spirit ከም ናይ መንፈስ ቅዱስ ውህበት ኩላትና ናይ ምልላይ ውህበት አይኮነን ተዋሂቡና ዘሎ አማከልና ግን ከምዚ ምእንታታ ማሕበሪና ዘረብ ዘለና ኦኬ ምእንታታ ማሕበር እታ ማሕበር ከይትስሕት አማከልታ ማሕበር ንጹር ሳይት ምእንቲ ክህሉ እዚ ውህበት ዋሂቡሎ እታ ማሕበር ክትህነጽ ክትማዓድ ክትብርትዕ ድማ እቲ ናይ ትንቢት ውህበት ኣሎ እታ ማሕበር ብጥበብ ውሳኔታት ክትገብር ናይ ጥበብ ቃል ጥበብ ኣሎ ኣብቲ ማሕበር ውሽጢ ተሸፊኑ ዝነበረ ዘይተራአዮ ዝግበር ዘሎ ነገራት ምእንቲ ተለሊው ክወጽእ ድማ ቃል ፍልጠት ኣሎ ይግለጽ እንታይ ግበራል እንታይ ይኸውን ኣሎ ኣብሪሁ ይረአይ ማለት እዚ ቃል ፍልጠትን ቃል እዚ ምልላይ መናፍስቲ ኮኔክት ብዝኾነ መንፈስ ዝኸይድ ውህበት እዩ ኢንተግሬት ብሓደ ኮይኑ ዝሰርሕ ውህበት እዩ ከምቲ አንተ ወይ ዝበልኩም እዚ ውህበት እዚ ኖርማል ስጋውያን ምድራውያን ከምቲ ዓለም ዝለመድናዮ አካይዳታት ከይንኸይድ ብረድኤት አምላኽ ተደጊፍና ንገብሮ ነገራት ኩሉ ናይ እግዚአብሔር ኃይሊ አማከልና ክግለጸሉ ዝተዋሃበና ውህበት እዩ እዚን 9 ንብለን ዘለና ነፍስ ወከፍ ካብኡ ንላዕሊውን ማዕለያ ዘይብሉ ውህበታት ኣብዛ ማሕበር ውሽጢ ኣሎ አሜን ኣብዛ ማሕበር ውሽጢ ኣሎ እስኪ ኣሎ ንበል እግዚአብሔር ይመስገን እዚኣ ማሕበር ንዘድልያ ውህበታት ኩሉ እቲ መስራቲያ እቲ መራሒያ እቲ ርእሲ ዝኾነ ክርስቶስ ሰፕላይ እናገበረ ክትቀጽል ዝገብራ እግዚአብሔር ይመስገን ምልላይ ንዑ ምኹስኳስ ብትኽክል ምእላይ ብፍልጠት ድማ ክጅምር ከሎ እንታይ ዝብለና ብዘይ ፍልጠት ክትኮን አይደሊነ ይዝብል ቆሮንቶስ ምዕራፍ ብዛዕባ ውህበታት መንፈስ ቅዱስ ብዘይ ፍልጠት አይትኾኑ ይብለና ምክንያቱ ክፍለጣል እንተ ዘይፈሊጥናዮ አንጻር ክሰርሕ ጅምር ሚስዮዝ ክንገብሮ ጅምር ንክብሪ አምላክ ዝተዋሃበ ንክብርና ንገብሮ ንረብሓ ንጠቕሚ ኣሕዋትና ዝተዋሃበ መውጊ ኣሕዋትና ንጥቀመሉ መኽበሪ ሰባት ከምዚ ንሪኦ ዘለና ናብ ቢዝነስ ናብ ውልቀ ሰባት ጥራይ ዘተኩር ዓይነት ኮይኑ ይልወጽ ብዘይ ፍልጠት ክትኮኑ አይደሊነ ይብለና ቃል አምላክ ስለዚ ብዛዕባ ዜን ውህበታት ከነጽንዕ ይግባአና እዩ ብዘይ ፍልጠት እንድዒ እንዳበልና ክንከይድ ናይ እግዚአብሔር ፍቃድ አይኮነን ያ ና ፓስተራት እናኸድና እንድዒ ንዑ ሕተትዎ ዝበሃል ነገር ኣብ ማእከልና ክስማዕ ብዘይ ፍልጠት ክትኮኑ አይፈቱን እግዚአብሔር ይመስገን ብዛዕባ እዚ ጽቡቕ ጌርና ክነጽንዕ ይግባአና እዩ ኣብ ዮሐንስ ራእይ ክንሪኦ ከለና ዳርጋ መስት እዩ ዮሐንስ ራእይ ነተን 7 ማሕበራት መልእኽቲ ክህበን ከሎ ንነፍስ ወከፈን ግዜ ይብልና ነፍስ ወከፈን ጽቡቕ ጌርና እንተጽኒዕናዮ ኣብ ነፍስ ወከፈን እዚ ውህበት እዚ ኣዝዩ ነሰሰር ኣዝዩ አገዳሲ ኮይነና ንረኽቦ ንኤፌሶን ቲያትራን ዝተዋሃበ ክልተ ጥራይ ክሪና እንታይ ብሎም ቁጽሪ
معرف كلته جبرخان صعرخان تعجستخان نتوم أكويات سباتون كتصورون كم زي كالكان نتوم هوارياتنا زبلو ما زي كونو تعذب كامسي حسوتي كوينهم كم زرخب كامن انت يقبر الله افلت الله يبلو أب إفيسون حسوتي هواريات يمنيرهم أب تياترا حساويت نبيت يانيرا كل عينت حسوت كله أب بيت أملاخ زلو كله كوبي قدح فيك دما بتسايد الله ناين دا فيك تشرش جن بينو ما يسرحون يوم يا أبتينا حكي وشتي آتيو يزسرح جن دا فيك تشرش كم تراي تزفل لين يرو سلام هلونا نير يا أبو زدلي أو يخدلنا أبتي حكي زدلي دما أبتي حكي متس نايتس ألاي سيستم جن زي أتوم صعب يمو تسلم حيزة كمتس أيكون الناتوس السرارها تمساسالي حيز كام ممتعيو ناتو السرارها مللاي جن ناتنا حلف الناتيو مللاي سلزد اللي دما زي وهبة توهيبنا الله نزي وهبة انتزيت تأكيم بيت كريستيان آمنتي نزي وهبة انتزيت تأكيمهم كتاللو خلهم اتي هواريا زبل أوفيس نقويتا ريو كرئيز قبؤو أقلقلوت محبرات ببوت ونامسرته وانجيل أبزياته والبوتات ناتوه نتينا اجزافير قال بسلطان نمحبر كريستوس كل بمتقرناف كأيز قبؤو أبوستليك أقلقلوت بديسبشن بمتلال تملئو كما تخيل يزبلنا زلو حوارياتنا إلهم كما تخيلو بالسلطان دما كزارو زغلو سوات كهلو خيلو علو دما نزيوم مللايقن شعو أبتا قداميتي محبر زنابر نقر حجي ما حجي فاليح الله حجي تا فابريكات صبو غيرات تكفافل زلا اتي مللاي دما I think ناتو ناي مبزحو مخنيات ناي بيت كريستيان زي مللاي عقمايا انه واحد ندي تقبلوا يبزح تقبلوا سي بزي ممرمار كخون بزي معزاب كخون اغزافير فقاد ايكونن تعذيب كايوم سي حسوتي كوينام كم زرخب كايوم فلط الله غويتات انصيرو نزا محبر زيا ككታት ዝከታተላ ነጥብ ያለው ትዕዘብ ዲያ በትክክል ነቲ ውህበታት ተማሐድር አላዲያ ናይ ቤተ ክርስቲያን ሐላፍነት ንዝመፀ ኩሉ ክንቅበል እግዚአብሔር ፈቃዱ አይኮነን ንዝመፀ ኩሉ ተቀበሉ ዝብል ቃል አምላክ የለን እንታይ ግበሩ ይብለና መርምሩ ይብለና ቃል አምላክ ተዓዘቡ ይብለና ቃል አምላክ deceptive you as you deceptive as na እግዚአብሔር ሰባት ከይተረፉ انا كترفو أحد programs أنا تجيك ساعة زبلتي بيني زترف كل وانات الله أنا جيك زلخو مخنيات كله كبابي زلو يقوي زلو أنا ترى إذا تنك قويت أنت إذا نعيت حالفن deceptive مخانوك ساعة للي صبوجرو كدناجر عقمي الله بمنفس أنت زينك إحكا صبوجرو يتاللك مس كله دكتورات كان مس كله تمكرو كان deception ماله deception متلال ماله سباي مرتصني أبتي إيدن جنة وشتيون متلال آتي نيرو يا أنت هيوان سي وين مللاي وهبت نير كهلوان نيرو يمزبلو ويدما تشايناويت كتكون نيرو يمزبلو نتتمن مبلعاتو نيرا تشاينا تترون ويدما بمللاي كتسعر نيرا كاوز جمري كاو جميرو مللاي سلا زينبره كسحجي deception ياتو deception متلال كم زتتالل كاون يتفلطنيها نكسيابير رديت حيلي ناي منفس قدوس ازي وهبت بسلطان تزي حالفو زتتاللسب تتاليلو يزخيد زلو سبد ما سلازي تتالليو نكسيابير محرت بزيحلو እግዚአብሔር አውድቀትና ሰባት ክንጋጋይ ነخيل ብዙሓት ካብ ቤተ ክርስቲያን ተታሊሎም ከወጽኡ ኸልዮም ልብኻ ተገፍሕ ይኻነ ኩሉ ሰብ ዝተታለለ ሰብ ከም ዝተታለለውን አይፈልጥን ምሽ ከም ዝተታለልከውን አይፈልጥን ይኻ ክሳዕ ትበራበር ክሳዕ ኃይሊ አምላኽ መጽኡ ክሳዕ ዝትንከፈካ አዝዩ ከቢድ እዩ ግን ዝፈልይ ውህበት ግን አለው እግዚአብሔር ይመስገን መንፈስ ቅዱስ በኃይሊ ከመጽእ ከሎ ግን እቲ ፌክ ካብቲ ሐቂ
ጽቡ ገይሩ ክፈል ምልላይ መናፍስቲ ክፍለው ብልከሎ ምፍላይ ድማ ስልጣኑ ይሓይልሎ ልክ ብስልጣን ሐቂ ክግለጽ ከሎ ሐሶት ዘበለ ኩሉ ቦታ ይስእን ማለት እዩ ብርሃን ክግለጽ ከሎ ጸልማት ዘበለ ኩሉ ቦታ ይስእን ክስእን ኣሎ ናይዚ ውህበት ስልጣኑ እዚዩ ኣብቲ ዲሰፕቲቭ ኣብቲ ተታሊሉ ተደናጊሩ ናብ ሮንግ ወይ ኣዝዩ ናብ ጥፍኣት መገዲ ናብ ንዝጎይ ሰብ ንዑ ከኣሊ ዝኽእል ሓይልን ስልጣን ኣሎ ቲያትራ ድማ ረኣይዋ ነቢቴ እናበለት ነቶም ኣገልገልተይ እዚ ኣራዮ ያ ነቶም ኣገልገልተይ ጎይታዩ ከምኡ ዝብል ዘሎ እንታይ ትገብር ኣላ ከም ዝምንዝሩ ንጣዖታት ተሰውአ ክበልዑ ደና ድማ ትምህሮም ድማ እቲ ምህሮምን እንታይ ትገብርን እተስሕትን ይብሎ ዘላ ኤልዛቤል ይገል ኤልዛቤል ትበሃል ሰበይቲ ኮን ትኸልያ ወይ ድማ ታ ብሉይ ኪዳን ዝነበረ መንፈስ ናይ ኤልዛቤል ዘለዋ ሰበይቲ ኮን እዚኣ ቲያትራ ቤተ ክርስቲያን ነዚኣ ሰበይቲ ሱኢልካ ምርኣይካ እዚ ረኺበልካ ኣለኹ ኢሉ ሕጂ ጎይታ ስለቶም ብሓጢኣት ዝወደቑ ክሳዕ ምንዝርና ክሳዕ ናብ ጣዖታት ከይድካ ክሳዕ ምብላዕ ተታሊሎም ኣገልገልቲ ጎይታ ተባሂሎም ኮፍ ኢሎም ትሕቲኣ ክሳዕ ዝመሃሩ ክሳዕ ክንዱ ተጸቢሮም ተታሊሎም እዮም ዝኸዱ ምእንቶም ክጣበቕ እዩ ዝትስእ ዘሎ ጎይታ ኣገልገልቲ እዮም እዚኣቶም ቦታኦም ክምለሱ ኣለዎም ስለዚ ነዚኣ ክቐፅዓለን ኢሉ ጎይታ ዝመጽእ ዘሎ ቤተ ክርስቲያን ግን ሱቅ ክትብል አይደልያኒ እግዚአብሔር ይመስገን ከተለሊ ይግባይ ምልላይ ሐላፍነት አለን ቤተ ክርስቲያን ክብል ከለና ዴፊኒትሊ ናይ ቤተ ክርስቲያን መራሕቲ ኣሎ ኣብ መሪሕነት ጥራይ ግን አይኮነን ኣብዚ ዘሎ ነፍስ ወከፍ አማኒ አካል ናይታ ማሕበር ክርስቶስ ቤተ ክርስቲያን ማለት ኣብ እቲ ውህበታት ተኣኪቡ ኣብ ሓደ ፓስተር ኣብ ሓደ ሐዋርያ ኮን ተቐሚጡ ዘሎ እቲ ውህበታት ኣብ ነፍስ ወከፍና ዘሎ ተኣኪብና ኢና ሓንቲ አካል ክንከውን ንኽእል ኣብ ሓደ ሰብ ተቐሚጡ ካብኡና ወሰድና ራእየልና ንብሎ ሰብ ከምቲ ናይ ብሉይ ኪዳን ኣሰራርሓ ሕጂ የለን ነዚ ዘመሓድሩ ሰባት ግን እግዚአብሔር ከም መሪሕነት ኣቐሚጡሎ ቤተ ክርስቲያን እናረአየት እናሰምዐት እቲ ዕላል ኮሎ ሓጢአት ይወድቀሉ እዚ ምንዝርና ይስማዕ ኣሎ ኣብቲ ምስቲ ናይ ኣምልኾ ጣዖት ሕብረት ዝገብሩ ኣሕዋትና ይኸዱና ኣለዉ ከም ዕላል ኣሎ እቲ ዕላል ይሰምዑ ኣለዉ ብሽም ኣምላኽ ትምህርቲውን ተጀሚሩሎ ፌክ ዝኾነ ትምህርቲ ተጀሚሩሎ ነቲ ሓጢአት ምግባር ከም ቅቡል ገይሩ ዘርኢ ትምህርቲውን ይስማዕ ግን ጸጥ ኢሉ ይኸይድ ኩሉ ሰብ እንዴ ነቢይ እንተኾይና ከዳሓር ኣምላኽ ከይቆርፀና ገለ ኢሉ ኣይቆርፀካን እዩ እንተ ቆሪፁካ ድማ ምፍታን ይሓይሽ ኣብ ምጥንቃቅ እግዚአብሔር ዝቀጽዖ ሰብ የለን ኣብ ዘይ ምጥንቃቅ ግን ጎይታ አክሽን ይወስድ ዋጋ ስለ ምጥንቃና በሐቂ ደው ስለምባልና በሐቂ ኮነልካ ንጠቅመካ ከይኮነስ ነቲናትካ ነገር ምሕላው ከይኮነስ ስለቲ ሐቂ ደው ኢሉ ንዝኸይሰብ ንእግዚአብሔር ምሕረት ኩሉ ሻዕ ሙሉ ኩሉ ሻዕ ክንዕዘብ ክንጥንቃ ነቲ ሓሶት ክንብል እዚ ውህበት ክግለጽ ግን ይግባኦ እዮም እግዚአብሔር ይመስገን ነዚ መወዳእታ ዘመን ዝተዋሃበሉ ምኽንያት እዚ ዓይነት ዲሰፕሽን ተዝፈሪኡ ክመጽ ስለዝኽእል ጎይታ ግን ናይ እግዚአብሔር ምሕረት ብጣዕሚ ደስ ይብል ኣገልገልተይ ይብል at the same time ኣብ ምንዝርና እዮም ዘለዉ ኣገልገልተይ ብሎም ተታሊሎም ኣካል ኣርሒቆም ዝኸዱ ሰባት እዮም ስቲል ግን ከም ኣገልገልቱ ይጽበዮም ጎይታ ናይ እግዚአብሔር ምሕረት ብጣዕሚ ይዝገርም ንዓውን ቀጺሎ ዘሎ ጥቕሲ እንተ አንቢብኩሞ ክትንስሕ ጊዜ ሂበያ ይብል ዕድል ሂባ ይብል ግን ክትንስሕ ስለዘይደለየት ይብል ግን በመቅጻዕቲ ክመጽእ ይብሎ ጎይታ ክሳዕ ሞት ኣብ ደቃ ብሞት ከም ዝኣቱ ይነግር ኣዝዩ ከቢድ መቅጻዕቲ ዝዛረብ ኣብቲ 21 22 ክቅጽል ከሎ ሓድሽ ኪዳን ኢና ነብብ ዘለና መንፈስ ቅዱስ ከምኡ ከም ዝፈሊ ስለ ገልገልቱ አክሽን ከም ዝወስድ ክንፈልጥ ይግባአና እዚኣ ጣልቃት ኣቱ ከም ኣመቲ ሱኢልና ምርኣይ ከይኮነስ ብምላይ ክንትስእ ይግባአና ብምፍላይ ክንትስእ ይግባአና ናይ ቤተ ክርስቲያን ሓላፍነት እዩ ዲሰፕሽን ዘሪኡ ዘሎ በቦቱ ተዘሪኡ ዘሎ ክንርኢን ክንፈሊን ክንሕግዝ ኢና ተጸዊዕና ዘለና ንሕናው ምስቲ ዝተታለለ ሱኢልና ክንከይድ ኣይኮንናን ዝግባአና
እንታይ ጽባይ ስማዓንን ኣሎ እንታይ ግዜ ኮስድ እንታይ ደሓን ጽናሐለይ ክንብል ክንጽሊ ክንቃወም ጎይታ ከነጽሮ ንፍቃድ አምላኽ መገዲ እስከ ቀስ ንበል ኢልካ ከተለሊ ትኽለሉ ዕድል ክዋሃብ ኣስዩ ወሳኒ ኣገዳሲ ልብኻ ውሽጥኻ እናተረበሸ እናተናወፀ ሰላምካ እናተወሰደ እናረኣኻዮ ከለኻ ስቑኢልካ ኣይትቕጽልን ኢኻ እቲ ዓብይ ነጥቢ ራእዩ ክትንስሕ ዕድል ተዋሂብዎ ኣሎ ኩሉ ንንስሐ ዕድል ተዋሂብዎ ነቲ ንስሐ ዕድል ክጥቀም ዘይደሊ ሰብ ካብዚ ውህበት ወፃኢ ኣዝዩ ኣርሒቑ ዝኸደ ሰብ ምንም ክትገብሮ ኣይትኽእልን ኢኻ ጎይታ ድማ ኣክሽን ይወስድ ስለዚ ቤተ ክርስቲያን በዚ መንፈስ ክትመላለስ ኣምላኽ ይጽበያ እዩ ኣብ ቀዳማ ዮሐንስ 4:1 ኩላትና ነዚ ክንብሎ ኢና እቶም መናፍስቲ ኩሉ ሰብ ብሓደ ድምፂ እቶም መናፍስቲ ካብ ኣምላኽ እንተኾይኖም መርምሩ እምበር ንመንፈስ ዘበለ ኩሉ ኣይትእመንዎ ክንደግማ እቶም መናፍስቲ ካብ ኣምላኽ እንተኾይኖም መርምሩ እምበር ንመንፈስ ዘበለ ኩሉ ኣይትእመንዎ ንመንፈስ ዘበለ ኩሉ ኣይትእመንዎ ኣብዚ ኣያታ ምልላይ መናፍስቲ ንብሎ እዚ መናፍስቲ ኢሉ ዝገልጽ there are spirits ሓደ መንፈስ ተዝኸውን ቀሊል እዩ ግን ኣዝዩ ብዙሕ እዩ ኣብዚ ውሽጢ መርምሩ ይብለና መርምሩ ከምዚ ቼክ ኣፕ ስኡልካ ክሪቲክ ኮን ኣይኮነን ብመንፈስ ቅዱስ ሓይሊ ረኣዩ ዝብለና ዘሎ እቲ ምንቃሕ ዝዛረብ ዘሎ መንፈሳዊ ምብርባር ዝዛረብ ዘሎ ክሪቲክ ኮን ኣይኮነን ተቃዋማይ ኮን ኣይኮነን ናይ ዝተሰና እግዚአብሔር ጸጋ ተቃወምን ክንምርምሮና እንዳበልካ ኣብ ካዝና ከተእቱ ኣይኮነን ዝዛረብ ዘሎ መርምሩ ዓይንትኻ ተኸፊቱ ብቃል ኣምላኽ ምልኣት መርምሮ ብመንፈስ ቅዱስ ርዲት መርምሮ ናይ ብሕዋት ቤተ ክርስቲያን ኣሎ ኣሕዋት ብዙሓት ኢና ዘለና ኩሉ ብሓደ ኣይስሕትን እዩ ኩሉ ኣይግዕዝን እዩ ብሓደ እንታይና ነገብር ዘለና ዝብሉ ይትስዩ ኣብ ማእከል ነዚኣቶም ምስማዕ ኣቦታት ኤክስፒሪየንስ ኮኑ ሰባት ምስማዕ ቃል ዝተመልኡ ሰባት ምስማዕ ኮፍ ኢልካ ግዜ መሃብ እቲ ሓደገኛ ነጥቡ ናይ መናፍስቲ ናይ ዲሞን ናይ ስሕተት መናፍስቲ ባህሪኡ ምህዋኽ እዩ ግዜ ህበካን ከይተባራበርካ ከለኻ ከጥፋኣካ ኣለዎ ስለዚ ምህዋኽ ቀልጢፉ ስፒድ ብዘለዎ ከይተረዳእካ መዓስ ፕሮግራም ተጀሚሩ መዓስ ተወዲኡ የረዳእካን ኣብ ጅባኻ ዘሎ ኩሉ ወሲዶም ነፍስኻን መንፈስካን ጽንቃ ኣቢሎም ኣብ ሪግሬት ክሳዕ ተኣቱ ዝገብር ህይወት ውሽጢ ስፒድ ኣሎ እግዚአብሔር መንፈስ ውሽጢ ድማ ምህዋኽ ዝበሃል የለን ብሰላም ዝኸይድ ኣምላኽ እዩ ዘለና ኣይወኽን እግዚአብሔር ይመስገን ብሰላም ኣብቲ ስፒድ ክትቀልጥፍ ኣብ ዝገብረካ እዋኑን ህድኣት ግን ኣሎ ሰላም ግን ኣለዎ ረበሻ ይብሉ ኮንፈርሜሽን ድማ ኣለዎ ኩሉ ሻዕ ብቃሉ ዝተረጋገጸ ውህበታት እዩ ዝሰርሕ ማእከልና እግዚአብሔር ይመስገን ናይ ሕዋት ነቲ ኣብ ማእከልና ዘሎ ናይ ሕዋት ኣሰራር ነቲ ሕብረት ዝረግጽ ኣካይዳ ይብሉን እግዚአብሔር ዋላ ዝስሓቱ ኣገልገልቲ ኣብ ዘለዎ እዋና ቦታ እግዚአብሔር ንሕዋት ነቲ ሕብረት ይሕልዎ እዩ እግዚአብሔር ጠፊኦም ኣለውሞ ምስ ዝጠፍኡ እንታይ ግዜ ተጥፍ ከሙታት ይብሉ ነቲኦም ዝጠፍኡ ኣገልገልቱ ኣብ ምምላስ ዝሰርሕ መንፈስ እዩ እግዚአብሔር ስለዚ ንሕዋቱን ምጥምማት ምትእልላይ ሓላፍነት ናይ ቤተ ክርስቲያን ዝጠፍአ ይጥፋእ ዝብል ኣተሓሳስባ ቤተ ክርስቲያን ክህሉ ይብሉ እቲ ዝጠፍአ ክደሊ ዝወረደ ጎይታ ኢና ንፈልጥ ኦፍ ኮርስ ኣክሽን ግን ንወስድ ኢና ነታ ክትንሳሕ ዘይትደሊ ብሓጢኣት ትቕጽል ንማዕዳታት ዘበለ ኩሉ ኖ ዝበለ ቤተ ክርስቲያን ክትውግዝ ሙሉእ ስልጣን ኣለዋ ክህልዋ ኣለዎ እዋ ብሓድሽ ኪዳን ሕጂ በዚ ግዜ ክህሉ ይግባእ ክትገብሮ ከለኻ ግን ደስ ኢሉካ ኣይኮንካ ትገብር ክትገብሮ ከለኻ ድማ ይጥፋእ ኣይኮነን እቲ መንፈስ ተቐፂዑ ይመለስ ዝብል መንፈስ እዩ እናጓሃኻ ትገብሮ ነገር እምበር እዚኣቶም ከነሪኦም ኢና መከራ ይምከሮ እንዳበልካ ተውፅኦ ኣይኮነን ኩሉ ውሽጥኻ ይጉሂ ግን ኣክሽን ክውሰድ ኣሎ ደቅና ቀጽዖም ከለና ሓደ ግዜ ንርስኻ ኢኻ ትቐጽዕ እምሽ እቲ ይስማዓካ እዩ ኣብዚ ሕያው ገለ ትብል ኢኻ ግን
بزيتي مقصعتي جن مقرام كهلو أيكلن سؤال كات خيدني خا أتي تفقات نوسخة كم زخيد يزردك فانشمان ديسيبلين كهلو al ديسيبلين زي بالله بيت كريستيان نناي منفس كدوس نجارات ندارك نحاتيات انترتين لاجبرت نتوم مزرنا رخصت حاتيات زي كله نتعوت أملخو نزي كله دقت خفت محبريات خو حسوتي نبي هواريات أكتيف مرحتي خونو حسوتي نبيات أكتيف أقل خونو بيت كريستيان ديسيبلين كهلو أكلو بصوري منفس هلونا أملاخ بزلو زافيرم تسقى أملاخ بقباب ناتت أمنا كنكيد أملاخ يردأنا زافير مسكن زي definition حزوا أمنتي أبز تفلالي عينت كونتات كحالفو كلو بزو حيلي منافستي زبلومش بزو حيلتات يزمت أنفتنا زقير دفيت الله زي سحبك كبيت أملاك توتس زي سحب الله كابتنا أملاك نجر دفيو زوتس نجر الله بزح نجر كم زي عينت منك أساس كما تخلو نزي كترين كتسوعل زوهاب وهباتي سؤال كتدفي كي تخيد مبربار يجبر جزافير منك أحي يجبر برهان نايزي فلت أتي ماتس أمره يخفت انتهي يجبر زلخ أبي يزلخ الكاتب برابر بعد ما يحنتي حافتي تمسكر علينا كاب آمنتي بيت كريستيان أنا بقلقلتي بيت كريستيان أبيا أزيو نابحاتيات أزيو زحزن هي وتوشتي وريقة أبتي نحاتيات هي وتوشتي كبير زخانة دراغ وسيدا أبتي كتسئل لابز قرابة اللقوان أتي ناقوي تاتمرت أتي بهزارنا تازتمهارته كله كتذكر جميلة دين شعون الصح أبتي نتسئل على فرق يا بزرفة أوان شعو أتي مذكر كل تبرابيرا أبي يزل دبي كم زمت شعو فليتا أتي كله عمتات أتي كله الزيور نبؤة زنبعته زبالة كله أيردا نيرو كم مبربار تسيا كم عينت منكح يجبريوت دسيف كوينا كي كلها برهان كوينو كم تخلو جزافير ناب نسحة ناب رتئي ناب برهان يمسع كجزافير كدف أكخلو حد جزء أيرد أكان بفلايح جي أما عبال كتاعته كلها أيرد أكان مش تنفاس تخيل كات خيز الله خيز مسلكه جن كسندابله نبكال بوتا يوسدك نزي أنفتك كتفلت زجبر حيلي زي هو بتزي نونا تصبو ما قد يكون عند خيز زلنا زيوتي ما قد يلو وش تها زبرابر وهباتي زي هو بتزي كبرنا عملاق يكون كابز تفلالي منفساوي حيلتات نزمت دفيت ويدما سحبت نقح كوين كملسي كتهب زجبر منفساوي علاتنس منفساوي نقحاتيو زي وهبات زي تنقح تبرابير كات قيد سويل كات دفاني خا نز تدفقو دما نم مسمر كتامص حيلي هلوكا مالتي እግዚአብሔር ይመስገን أزيو دسبل بوينت زي وهبات زي نم منفساوي عالم يتوكا نورمالي بنورمال عين تريو زنبركا شفت يقبر ازينا دما ازيا صبوغيرنا انت زي تردينا كريستنا يردانا ابزي تاكيبو زلو سب بغويتا بيسوس كريستوس امينو زلو سب صمام زنبره اذنو زتخفته حزبي ايكونن عور زنبره زرئي كرئيز جمر حزبي ايكونن ابزي نفسو كفنا ممحاش ناي فوسي وهبات ايكونن ابزي امصيونا زلو موت زنبره منفسنا كموت يو أتسيو نتي دمس واسمعنا زلو موت نزنبرا نفسنا يو قويتا زتصوع زلو نبتي منفساو عالم كنعتو هيوان زقبرنا كابو هيوت يوتينا زلو نا إذني معراي كونن نبيت أمسينا زلو وعينتي أيكونن تعيو زلو زتبلاشنا سبات ناي مورال متعاي تغيرولنا يكوننا نبزي متينا زلو موتان زنبرنا سباتينا أزينا رقات زنبرنا سباتينا ندنس ياملك كسمع موت أمام يكون نتي نتبي موت هيوت زيبلو منفسنا نعوي دمس ياملك سمع زلو حجي هياو مسكون كبويتا نتي منفسا عالم كتردع تبرابر مالتي ازي وهبات زي
نتي منفسه عالم يبرهالك مويت نيرو منفسنا حجيجن كري جمر سويلي تالل نيرو كم تتاللنا انا نفلط نيرنا سب مزي كله طبابو طفر بزخيد امرؤ اب تحتي حدا مجماني دحان شمصو عدل مستي كله فلطاتهم مستي كله طبابهم ناب امني سجد ناب امني سجد اسي موت انتزي እግዚአብሔር ነዚህ መንፈስና አበራቢሩ ይያው ጌሩ ይናብዚ ህይወት አምጪና ዘሎ ሕጂውን ከም ቀደም ከም ዝተታለለ ሰብክን መላለስ አይግባአናኒ በህያው ዝኾነ መንፈስ ክን መላለስ ይግባአና በእምሮ አይኮንና እንሰርሕ ዘለና ናይ እምሮ ምጥዓይ አይኮነን ተገይሩና ዘሎ ናይ ህይወት ጉዳዩ ናይ ምብርባር ጉዳዩ ስለዚህ አማከልና ዝኸውን ነገራት በእምሮ ጥራይ አይነ ሕሰበው በእምሮ ነገራት ዘጋጽመና አብዮትና ዝመጽ ጉዳያት አብ ቤትና ዝመጽ ጉዳያት ሶሉ ከደናገረናን ምስቲ ዝተረበሸ ዓለም ክርበሽ አይግባአናኒ ደውል ገሊኡ ሰብ ንምንታይ ባእሳላ ይፈልጥኒ ሰብ ሓዳር ኮፋ ቢልካ ድሓር ትሰምዖም ገለ ሚስጥር ኣለዎም እዚኣቶም እምበር እዚ ዕላሎም ሲ ድሓር ቼክ ምስ ገበርካ it's a spiritual good እቲ መንፈሳዊ ነገር ሲዘባስ ዘሎ ነገራት of course ገሊኡ ናይ ባህሪ ጸገም ኣሎ ገሊኡ ክትሪኦ ከለኻ ግን spiritual ነገር ኣሎ ነዚህ ምልላይን ምብርባርን ይደልዩ አም መንፈሳዊ ዓለም ዘእቱ ውህበት ተዋይቡናል ዮሐንስ አብቲ አርሒቁ ዝተደርበሉ ጎይታ ደርቢውኒ ክሳዕ ዝብል አርሒቁ ዝተደርበሉ እዋናት ክሳዕ ክንድዚ ዲዩ ናይ ሮም መንግስቲ አማላክቲ ኢና ዝብሉ ነገስታት ክሳዕ ክንድዚ ዲዮም ጎይቶት ኮይኖም ክሳዕ ክንድዚ ዲዩ ህዝቢ አምላኽ ፍቅዶ ቦትኡ ዝሳይን ዝእሰርን ዘሎ ንፈርዶ አምላኽ ምሳና ኣሎ ዝተደናገረሉ ኩነታት ይነሩ አብ ከሙ ኩነታት እዩ እግዚአብሔር በመንፈስ አንቂሑ ነቲ አብ ዙፋኑ ተቀመጠ ጎይታ ርእይዎ ጎይታ በራቢሩ መስራዮ ሰማይ መንፈሳዊ ዓለም መስራዮ ንኩለን ማህበራት እግዚአብሔር ብርሃን ከሪኦ ጀሚሩ ተሳ በርታ አማከልኩም መታለልቲ ለው ሐሳውቲ ነቢያት አለው ሐሳውቲ ሐዋርያት ንኩሎም ከበራብሮም ጀሚሩ እዚ ጥራይ ኮነን አሞዳታን ዝኸው ነገር ክነግረኩም ኒሮ አይኮነን አሞዳታ በኃይል ይዝግለጽ ክርስቶስ ኢየሱስ በስልጣን ይዝግለጽ ነቲ አራዊት ዝረግጾ ጎይታ ይመጻሎ ክብሎም ጀሚሩ መንፈሳዊ አይንቱ ከምሰሐፍተ መንቲ መንፈሳዊ ዓለም ስራዮ ለካ ህይወት በቶም መራሕቲና ዝብሉ አይኮነት እንትምራሕ ዘላ በድሕሪት መለከት ነፍሐሎ በድሕሪት አዋጅ ዝውጃሎ በድሕሪት ምንቅስቃስ ዮሐንስ ራእይ ከተንብቦ ከለኻ ልዕሊ ናይ ሰባት ምንቅስቃስ ናይ መላእክቲ ምንቅስቃስ ይበዝሕ ነቲ መንፈሳዊ ዓለም ይዝሪኦ ዘሎ ንሱ በድሕሪት ዘሎ ነቲ ፕሪንሲፕል ነቲ ዝዝውር ኃይሊ ክሪኦ ጀሚሩ ቶም መራሕቲ አይኮኑን ስኡሎም ዝዛረቡ ዘሎ እቲ መግለጺታት እቲ ዝስራሕ ቪዲዮታትን ፊልምታትን እቲ ዝወጽ ዘሎ አዋጃት ንሳቶም አይኮኑን በድሕሪት አዋጅ ዝህቦም እዚ ግበሩ ዝብሎም ዝዝውሮም ኃይል ኣሎ ዮሐንስ ነዚ ክሪኦ ጀሚሩ ነታ ማሕበር ድማ በዚ መንፈስ ከንቃሓ ጀሚሩ ነቲ ናይ ጎይታ ምጽአት ድማ ከሪኦም ጀሚሩ ብዕንቆት ናብ መንፈሳዊ ዓለም ተዘያቲና እዚ መወዳእታ ዘመን ስልካ ዝኽየዶ ዘመን አይኮነን በእምሮ ዝውዳእ ዘመን አይኮነን ዘለና እቲ ዘመን ግርህነት ዝበሃል እቲ አሎም ዋላ ብሕልና ሰብ እና መዛዘነ ዝኸደሉ ዘመን እና ጎደለ ጉርሒ ተንኮል ክፍአት እዚ ጥበራ እና በዝሐ ኣብ ዝኸደሉ ዘመን ነቲ ኣብ ማእከል ማሕበር ክርስቶስ ዘሎ ቅንዕና ሓቂ ፍቅሪ ዘበለ ኩሉ ክትሕሉ እዚ ውህበታት አክቲቭ ክሰርሕ ይግባእ እዩ እግዚአብሔር ይመስገን በመንፈስ እናራእና ኣብቲ መንፈሳዊ ዓለም ጽቡቅ ጌርና ምእታው ይድልየና ኣሎ ንምንታይና ስኡልና ንዝወር ክዝውረና እንተሎ ክዝውረና ዝግባእና እግዚአብሔር መንፈስ ጥራይ ነዚ መንፈስ ኣብ ማእከልና ከፍስሶ ከሎ ክርኢ ንጅምር ክንፈሊ ንጅምር ክንሰምዕ ድማ ንጅምር ምትለላት ስኡላ ያታለለና ኣብ ካልኣይ ዜና መዋዕል ዝገርም ዛንታ ኣሎ ናይ ሚልክያስ ነቢ ሚልክያስ ኣዝዩ ድራማቲክ ነገር ይዝገብራሉ ነዚ ውህበት ድማ ጽቡቅ ጌሩ ዝገልጽ ክፍል እዩ እቲ ቃልቲ
ንጉስ ዮሳፍጥን ናይ እስራኤል ንጉስን ናብ ውግእ ይኸዱ ዮሳፍጥ እንታይ ብሎ በጃኻ ይብሎ ይልምነው actually ሎሚ at least ሎሚ ከም ቀደምና ይንውፃእ ድምፂ አምላኽ ንስማዕ ኢሎ እስኪ ሎሚ እስኪ ንበል ሎሚ ከም ቀደም አይወፅኔ yes at least እቶም ዝደናገሩ እቶም ሰልችዎ እኳዩ ሰልችዎ እዩ እኔ ክሰዓር አይደለኔ ኣብ ዝሞተሉ ውግእ አይተእትወኒ ዝብሎ ዘሎ at least ድምፂ አምላኽ ንስማዕ ከምኡ ክንብል ኣለና at least መሪሕነት አምላኽ ክንስማዕ at least እዚኣ ውሳኔ እዚኣ ናይ እግዚአብሔር ክታም ክንሰምዓላ ተመለስ ይበለኒ ወይ ድማ ቀጽል ይበለኒ at least ገጽ አምላኽ ክደሊ at least ድምፂ አምላኽ ክሰምዕ እግዚአብሔር ዝበለኒ ነገራት ክገብር ይዝደሊ እዚ ዓይነት ውሳኔ ምስ ወሰንካ እቲ ውህበት ክግለጽ ጀምር ነቲ ናይ እስራኤል ንጉስ ግን ዲሰፕቲቭ ሲም ከቢቦሞ ዘሎ ንድሌቱ ዝንበዩሉ እዮም አኪቡ ነቢያት እዮም ግን ነቢይነቶም ምንታዩ ነቲ ንጉስ እዩ ናይ አምላኽ አይኮነ ኩላቶም ድማ ነቲ ንጉስ ክሕጉስ እዮም ዝንበዩ ንሰብ ክሕጉስ ኢሉ ዝንበይ ኣሎ ናይ ሰብ ልቢ እንዳንበበ ናይ በቃ ነቲ ምድራዊ ስጋዊ ነገራት እንዳንበቡ ዝኸዱ ድሓር ሪእዎም እቲ ፕሮግራም ኣእዋት ድምፅታት ብዙሕ እዩ ዘሎ ሙዚቃን ደድሕሪ ቃላቱ ምዝላል ብዙሕ እዩ ዘሎ ክመዝኖ ከሎ ግን ውሽጡ ሲኢሉ ናይ ሓቀኛ ነቢያት የለው እንዲኦም ይብሎ እቲ ኩሉ ነቢይ እንዳሓለፈ እቲ ረአይዎ ኣብ ውሽጥ መንፈሱ ግን ዝኣቱ ነገር አይረኸበ ፌክ ፕሮግራም ኢና ዘለና በጀኻ ናይ እግዚአብሔር ነቢይ እንተሎ ድለይሎ ናይ እግዚአብሔር ድምፂ እዚኣ ዘይንደናገረላ ምክንያት እዚኣ ኣብዚ ፕሮግራም እዚ ድምፂ አምላኽ ክመጽእ ከሎ እንዲኢ ንጎረቤተይ ድዩ ንዓዩ ኢልካ ይትደናገር ኢኻ ንዓኻ ምዃኑ ኣነፂሩ ይርዳእካ እዩ ምናልባሽ እናበልና ንቕበሎ ናይ እግዚአብሔር ድምፂ የለን ትኺሉ ናብቲ ዝምልከቶ ሰብ ይዛቱ ኣሽሓት ሕሙማት ከለው እታ ፈውሲ ናባኻ ከም ዝመፀት እቲ መልእኽቲ ንዓኻ ከም ዝኾነ ይርዳእካ እዩ ብግምት ኣይኮነን ዝወፅእ ዝረኸቦ ይርከብ ተባሂሉ ዝብተን መልእኽቲ የብልናን ናይ እግዚአብሔር ድምፂ ንጹር እዩ ክሊር እዩ ክላሪቲ ኣለዎ ንጹርነቱ እንታይ ይመስለኩም እቲ መጽናዕቲ ይጽብ እቶም መደናገርቲ ብመጽናዕቲ እዮም ገጽ ሰብ ብምርኣዩ እቲ ካብ አምላኽ ዝኾነ ግን ኣብ ውሽጢ መንፈስ እዩ ድምፂ ዝስማዕ ኣብ ውሽጢ መንፈስካ ይሰምዑ ዋላ እናተቃወምካዮ ከለኻ ይዛረብካ ድምፂ ኖ እዚኣ ንዓይ ኣይኮነት እንዳበል ይደግመልካ ኣብ መንፈስካ 2-3 ሻዕ ከም ትሰምዑ ይገብረካ ናይ እግዚአብሔር ድምፂ ፈጺሙ ኣደናጊሩ ኣይፈልጥን እዩ ዝደናገር ጉባኤ አምላኽ የለን ዝደናገር መንፈስ የብልናን ህያዋን ዝኾናሉ መንፈስ ናይ እግዚአብሔር መንፈስ ናይ እግዚአብሔር ቃል እዩ ድሓር እዚ ንጉስ እንታይ ኢሎ በጃኻ ናይ እግዚአብሔር መንፈስ ዘለዎ ሰብ ኣምፃና ኢሎ ሓደ ኣሎ ኩሉ ሻዕ ግን ጽቡቕ ይዛረበለኝ እታ መዕቀኒት ነጥቢ ይረአይዋ እዚኣ ሲሪየስ እያ ሓሰውቲ ነቢያት ኩሉ ሻዕ ድሌታትካ እናነገሩ ይጽብሩኻ ከም ዘሎ ይርዳእካ እዩ ድሌትካ ይንገረካ ከም ዘሎ ይርዳእካ እዩ ክትህብትም ኢኻ ደሊኻ እታ ረኺብካ መንጢልካ ምኻድ እምበር መንፈሳዊ ነገር ከም ዘይትውስኽ ይርዳእካ ጽምኣት አምላኽ አይውስኽን እዩ ፈጺሙ ንጎይታ ሃረር ዝብል ፍርሃት አምላኽ ይኮነ ዝውስኽ ቮሊዩም ድምፅታት ክበዝሕ ይኽእል እዩ ርትኢ ፍርሃት አምላኽ ምስባር ትሑት መንፈስ ንጎይታ ምፍላጥ ንጎይታ ሃረር ምባል ጽምኢ መንፈሳዊ ጽምኢ ግን አይትረኽበሉን እዩ ኣብ መንፈስ ድምፂ አይስማዓን እዩ ኣእምሮኻ ግን ይጸምም ኣእዛንካ ግን ውሕዳት የነዚን ስፒከራት ኣብ ዘሎ ንከም ዓይነት ድምፂ ክሳዕ ትጽለል ኣብ ውሽጢ ኣእምሮኻ ኣዝዩ ብኣውያት ይመልዎ ናይ እግዚአብሔር መንፈስ ግን ብብዝሒ ድምፂ ኣይኮነን ዝሰርሕ መንፈስ ከዘራርብ ዝኽእል አምላኽ ኣለና እዚ ዩኒክነስ ናይ እግዚአብሔር አምላኽና ፍሉይነቱ እዚ እዩ ንምውት ከዛረብ ዝኽእል አምላኽ ኣለና ንምውት መንፈስና ኣብ ውሽጢ መንፈስና ዘሎ ነገራት ዝሰምዕ አምላኽ እዩ ድሓር እንዳመፀ ከሎ ዝተባሃሎ እንተሪእኩሞ ገዛ ከይድኩም ጽቡቕ ጌርኩም አንብቦ እንዳመፀ ከሎ እቲ ዘምፅኦ ዝነበረ በጃኻ ኢልዎ ኩላቶም ጠጥዑ እዮም ዝዛረቡ ዘለዉ ኣብኡ ከይድካ ፕሮግራም ኣይትበላሸሉ እታ ኣርእስቲ ክትስዕር ኢኻ እያ
ስለዚህ እታ ክትስዕሪ ኢኻ ዝብል ስብከት ስበኸልና ኢሎም ዘዝጥዕም ኣይተበላሹ ፕሮግራም እቲ ፕሮግራም ውዒ ዘሎ ኣይተዝሕሎ በቃ ክንሰብር ኢና ዘለና ክንስዕር ኢና ዘለና ኦኬ ታዝተዋበቶ ስብከት ንስዓ ኣውፂኡ ኦኬ ናይ ሎሚ ስብከትና ክትስዕሩ ኢኹም ኪድልዎ ዝደለይዎ ንስዓ ደጊሙላ ሕጂውን ረኣይዎ እቲ ናይ እስራኤል ንጉስ እንታይ ኢሉ ሓቂ ኣይኮንካ ንዛረብ ዘለኻ ኢልዎ ምክንያቱ ኩላቶም ይሕስዎ ከም ዘሎ ይፈልጥ እዚ ሚክያስ ድማ ናይ እግዚአብሔር ነቢይ ከም ዝኾነ ይፈልጥ ክዛረብ ከሎ ድሌተይ ነግረን ኣሎ ናይ እግዚአብሔር ኣብ ሓጢያት ከም ዘሎ ይፈልጥ ይንሱ ኣምላኽ ተነሳሕ ከም ዝብሎ ተመለስ ከም ዝብሎ ኣዕሪ ህይወትካ ነዚ ህዝቢ ምለሶ ከም ዝብሎ ይፈልጥ ቀጽል ከም ዘይብሎ ይፈልጥ ናይ ንስሓ ስብከት ናብ ኣምላኽ ይዝመልስ እምበር ካብቲ ትደልዮ ነገር ኣይጉድለካን ናብ ምልኣት ይዘብጽሕ ካብቲ ከጉድለካ ዝተስአ ዘበለ ኩሉ ናብ ጥዕና ይዝመልስ ንምንታይ ተጸሊኡ ዘሎ ኣይዶኖ ዲሞኒክ እንተዘይኮይኑ ነዚ ናይ ንስሓ ነገር ዘጥፍኣልና ዲሞኒክ ነገር እንተዘይኮይኑ ኦፍ ኮርስ ንስሓ ክንብል ከለና እቲ ንብዓትን ንሓጢያት ምስባኽን ኣይኮንናን ደሊናዮ ዘለና ምጥዓይና ተደልዩ ዘሎ ንኣምላኽ ምስማዕ ተደልዩ ዘሎ ናብቲ ምስቲ ቅዱስ ኣምላኽ ኮኔክት ምግባር እዩ ተደልዩ ዘሎ ነዚ ድምፂ ዘምፅኡ ሰባት ግን የድልዩና እዮም ድሓር ነቲ ሓቂ ክነግሮ ጀሚሩ ኣይትምለስን ኢኻ ኣይበልኩኹምን በቃ ይፈልጥ እዩ ኣምላኽ እንታይ ከም ዝደልዮ እንታይ ክገብር ከም ዝግብኦ ንፈልጥ ኢና ነብሶ ካብ ዘለና እግዚአብሔር ካባና እንታይ ጽብያ ኣሎ ንፈልጥ ኢና ኣተዓራር የለይና ንብል ዘለና እምበር ንፈልጥ ኢና ክንስሓ ዝደልዮ ክንገጽ ኣምላኽ ክደልዩ ኩላትና ኣብ ልብና ዘላ ነገር ንፈልጣ ኢና እግዚአብሔር ልብና እናዓሾና ክንከይድ ኣይንፍቀድ እግዚአብሔር ኣጥዕዩና የሕውየና ናብቲ ዝደልዮ መገዲ ይምለሰና እቲ ስብር ምባልና ከተስኣና እዩ እቲ ክስበር ዝግብኦ ነገራት ይስበር ድሓር ብኣምላኽ ክትስእ ከለኻ ማንም ከውርደካ ናብ ዘይክእል ብቅድስኑ እዩ ዝሽፍነካ በቲ ጸጉ እዩ ዝሽፍነካ ሓይልታት ጸልማት ኩሎም ተኣኪቡ ነዚ ንጉሲ ናይ ህይወት ዕድል እዩ ዝወሃቦ ዘሎ ኣይትኺድ በጀኻ እዩ ዝብሎ ዘሎ ተዝርድኦ ነይሩ ምስ ተመለስኩ ከርእየካ ኢልዎ ይግበረልካ እንተ ተመሊስካ ይራኸበና ኢልዎ ካብ ሞት ከድሕኖ እግዚአብሔር ሰብ ልኢ ኩሉ ከሎ ከም ማእከል ኣዝዮም ዘደናገሩ ሓሰውቲ ጉባኤ ውሽጢ ሓደ ሓቀኛ ሰብ ልኢ ኩሉ ከሎ ክነሳሕ ፈቃደኛ ይነበረን ድሓር ቶም ሓሰውትን ሚልክያስን ክዘራረቡ ጀሚሮም ድሓር ሚልክያስ ነቲ ምስጢር ክገልጽ ጀሚሩ ጽሊ ከለኹ እግዚአብሔር ኣብ ሰማያት ንዘሎ ኣርኢኒ ኢሉ እዚ ምልላይ መናፍስቲ ንብሎ ደልዩ እንዲሁ ንጥፍኣት እዚ ንጉስ እዚ ንእግዚአብሔር ከይሰምዑን ወሲኑ እንዲሁ እግዚአብሔር ድማ ንሞት ኣሕሊፉ ሂብዎ ኣሎ ከምታ እዚኣ ኤልዛቤል ዝብላ ዘሎ ንንስሓ ዝኣበየት ልከምኡ ንንስሓ ኣብዩ ኣሎ እዚ ኩሉ ናይ እግዚአብሔር ድምፂ እናሰምዐ ከሎ ሓሳውቲ ምዃኖም እናፈለጠ ከሎ ክቅፅል ዝወሰነ ሰብ እዩ እዚ እግዚአብሔር ድማ ወሲኑ ኣሎ እዚ ሰብ እዚ ናብ ጥፍኣት ክኸይድ ኣብዚ ውሽጢ እግዚአብሔር ነቲ ንሓሶት መንፈስ ከም ዝፈቐደሉ ኩላቶም ብዝተታለለ መንፈስ ይንበዩ ከም ዘለው ነጊርዎ እታ ዝኸበደት ፓርቲ ድማ መፅያ ኣነ ያበይ ከለኹ ንዓኻ እዚ ኩሉ ዘርእየካ ኢሉ እዚኣ ዝኸበደት ፓርቲ እያ በይንኻ ሓቂ ክትዛረብ ከለኻ ኣዝዩ ከቢድ እዩ እግዚአብሔር ድምፂ ሒዝካ በይንኻ ደው ምባል ኣዝዩ ከቢድ እዩ ኣብ ማእከል ሓሰውቲ ነቲ ሓቂ ሒዝካ ከይተመሳሰልካ ነቲ ናይ እግዚአብሔር ነገር ክሳዕ መወዳእታ ክትወስዶ ጨኪንካ ምኻድ ኣዝዩ ፈታኒ እዩ ተመሳሲልካ ክትወፅእ ንምንታይ ክሳዕ ክንዚ ዋጋ ዝኸፍል ዝብለሉ ብዙሕ ነገራት ክመፅእ ክእል እዩ ከምኡ ድማ ብትብዓት ብድፍረት ኣበይ ነርካ ክሳዕ ዝብሉኻ ንሕና ኢና ኣዝና መንፈሳውያን ኣነ ዘይረኣኾ ከመይ ጌርካ ትርኢ ትኽእል ኢኻ ዝብሉ ኣብ ከምዚ ደፈራት ውሽጢ ድማ ከምኡ ክዛረቡ ኤርምያስን ከምኡ ኣጋጢሞ ነይሩ ትዝክሩ ኢኹምሽ ኣርዑት ሒዙ ምስ መፀ
أتي هانانيا زبال حساوي نبي مصي سيرو نتي عروت እግዚአብሔር ካብ እስራኤል ሰይሩ ወሎ ይሉ እንታይ ኻትብል حراي አሜን ይግበረልና ይሉ ተፋኒ ይከድ አሜን ይኻትብል እቲ መፍለይ ነጥቢ ግን እቲ ቃል ምስተፍ ክፍጸም ከሎይ መፍለይት መዓልቲ አላ አብታ መፍለይቲ መዓልቲ እግዚአብሔር ክሰርሕ ከሎ ዘይና حفر ክንከውን ኣብቲ ሓቂ ደው ክንብል ይግባና እግዚአብሔር ክርኢ ደለናዩ እግዚአብሔር ክንፈሊ ደለናዩ أم منفسه وعالم كن أتي دلنا كن سمع دلنا بأمرات راي كن كيد إجزافير أيدلين نايدان إل زيجر مني دانيل أمم قط أنقلتي زنبر نتصدق إسابي نير witchcraft دقمتي تنقلا أملخوا غاننتي أبزلوا بوتاي تخبي زنبر زلو بينو نأملخ كدوز بلا سبينير فلو بمنفساوي حيل انتزي كوينو اي تخلوني ويك مساتهم كتما ساسل منفس كا تطفيخا كتطف دمايخا وي دما بتي حيل املخ سيركات وتصالك فتينا صلينا تناي دانيال كلير لايف ستايل نحنا إنا نبرز لنا بزلنا وي فلينا بحيل أملاك نوتصالنا وي تي كبيبنا زلونا يتصالاي من قرات أتاك جيرونا مسؤول أبتي كلل كن أتوين دانيال تشكينو يزوج أسابينير دحارتي نقص حلمي أملاك يا حليم وامبر كمو زحلم سأجانو هبتنا ينبرون تي نقص جن أب دانيال زلو وهبت كتسعود اليوك زافير دانيال بزيت بتيناي نقص حلمي وتوهباتاتو الجمر كتبتوا ليك الله أتي وهبات عين تخفت جميرو أتي زحلمو نسو برأي كريو جميرو دحر نتي نقص إزاهر نتاير إيوه بوركي برور نحاس حاتين حمد غيرو بتي نقص بزردوار إيوه معرف كلتا دانيال أم معرف شو عتق دانيال انتهي زخون زلو إلو أتبقوا أبته اللونة أملاخ مسآتوا أم منقستي ورك إيه كان زلخا كبلو جميل እግዚአብሔር زي أراويت زلو منقستي نتي أراويت أبتي منقستات زلو كان منفس كريو جميل أراويت أباقي عقلا يكون أراويت أنبسا كن في زلو أنبسا دبي لا 4 رأسي زلو النبري أراويت زيو زفره يبلو أكمو إخاز اللخا تنبر له زمن جزي وحات إزلو أراويت زلو بوتا إخاز اللخا يلو مصر أكايو ترايخا كتنقات تخيل مصر أكايو ترايخا أم منتع أب جاك أب دور أزأت وسب سويلو كم فرناش تدكس هاي دكسني يا نقح كوين كاخات تدكس ندانيل بخم منفس برابيرو زلخايو بوتا نيتي أراويت بوتا يلو نعناون كل زمن زخون تي ناي موداتاتي تحتي زلو أراويت ريو لهم نعنا نعو يريلنا دانيال أبتي أراويت كان أراويت تي عسرت أرنتي زلو أبو زمان ينازلنا ناي بعل دانيال فلوطات يوم تمسس زي فلت زفره يبلو أزيو قزوف يبلو حدق أيكونن قبل اليوم أرنتي زلو عسرت أرنت أما أكل دمات أسعرف يوصل كل منفصلو أب كم زي زمن يخم زلهم رئينا كن كيد انت زيك إلنا أراويت زنك أسأسلو زمن إنا زلنا رئينا انت زيوت إنا نورمال سوات أيكونن زنك أسأسلو زور زلو منفس رئينا انت زيوت إنا أتي زفره أراويت زبهال أوداد قوت بوجيرون تزاير ترديوكا بفرهي توحيد كات أفريقا أزيو زفرهيو زدهليو سنبدكايو جزفي الله كتريو كلها أزيمو تأفينا يخاتب أراويت مس أراويت وي بقال مهداني كتاتفو لك وي دماغ تأفيقا زي مش تاسي
ኣነፂሩ ዝወፀ ሰብ ጥራዩ ዘድሊ ከምኡ ዝብሎ ዘሎ ኣብዚ ውሽጢ ዮሐንስን ነዚ ይሪእዎ ዮሐንስን ዳንኤልን በዚ መንፈስ ዝወፁ ሰባት እዮም ነቲ ናይ መወዳእታ ዘመን ኣብቲ ዘመኖም ንዝሰርሕ መንፈስ ኣነፂሮም ብብርሃን ሪኦሞ ጉዳዮም ምስ ምድራዊ መንግስታት ከም ዘይኮነ ተረዲእዎ እስኪ ከምኡ ንበል ጉዳይና ምስ ምድራዊ መንግስታት ምስ ናይ ሰብ ሓይሊ ኣይኮነን ምስ ናቡከደነፆር ምስኡ እናተኻትዓካ ኣይኮንካ ትኸይድ بس بدحريون زلوا منفس ناقت أمك أخذ خيد نابو كده نتصور شيء عمت جزاء يقوله بتي وش تياتي دما نتي أراويت بزده الحيلي واتس منم كرهولو زي كله كتفوز تسو كل لا تومي وحاتو نسيق تصل ري والله زفره زدها الصبايك نتي زفره أراويت ريوسي أن بس سامسي خلون تايخا ندان إلس منم كسايكون نتي زدحنو أملاخ ري والله እግዚአብሔር ይመስገን ጉዳዩ ምስ ምድራዊ መንግስታት ከም ዘይኮነ ፈሊጥ ኣሎ ድሕሪ ነፍስ ወከፍ ንዘሎ ድሕሪ ነፍስ ወከፍ ዘሎ ሲስተም ንዝሰርሕ ሓይሊ ኣነፂሮም ዝረኣዩ ሰባት እዮም እዚኣቶም ነቢያት ዝለኣኽልዋ ምክንያት ዝርዩ ሰባት ዘድልዩና ምክንያት እዚ እዩ ብድሕሪት ንዝሰርሕ መንፈስ ክንርኢ ክነለሊ እግዚአብሔር ንሰይጣንን ምስኡ መሳርሕቱ ኩላቶም ከም ዝቐጽዕ ድማ ሪኦም እዚ ክቕጻዕ እዩ ጸላኢና እቲ ኣራዊት ክሕረድ እዩ እቲ አንበሳ የለዝተስ ዘመን ኣለዎ ክጠፍ እዩ ክዋሓጥ እዩ እቲ ድቢሉ ማንም ዘይክእሎ ንኩሉ ዝውሕት ዝነበረ ተዋሒጡ ክኸይድ እዩ እቲ ኣርባዕተ ርእሲ ዘለዎ ነብሪ ይውል ጎዩ ጉይኡ ናብ ጥፋት ክኸውን እዩ እቲ ኣራዊቱን ሓራዲኡ ካብ ሰማያት ይወርድ ኣሎ እግዚአብሔር ይመስገን دانيال ريو والله نتي كوحي نيش تيزمسل أمني دحرجن جزوف ناخن كلها توحد كران أملاخ ريو والله أملاخ نسألاتنا كلهم بتبعات كنوات إزجابرنا نتي نايتي منفس حيلي مسترد أكاي بتبعات كتوات إزجابرك أباخا زلوا برهان معركن ده حيالكم لك أتيك قال أتي منفس أنت عينت منفس كم صرح لك مستقلت شو تداهلو أبكر ميخاود تبعاته كله زفكر له سرعاته كله كنتو يزقبرو እግዚአብሔር ይመስገን በቲ ዳንኤል ባሪያ ተገይሩሎ ናይቲ ንጉስ ሰራሕተኛ ተገይሩሎ ያ በቲ ዮሐንስ አዝዩ አብርሑ ቦታ ጳጥሞስ ትበሃል ደሴት አቡ ደርቢዮም አለው ሲርናዮም አለናዮም ዝብሎ ባሪያ ገይርናዮም አለናዮም ዝብሎ ኣብ ውሽጢ ልቢ ናይቲ አንበሳ አትዩ ግን ዳንኤል ነቲ መንፈስ ከሃርሞ ጀሚሩ ኣብቲ መንግስቶም አማከሎም ኮይኑ ካዩ ንናቡከደነፆር አፋኒዎ ንዳርዮስ አፋኒ ነፍስ ዝመጽ አፋንዎ ነፍስ ወከፍ ድሓር ካብኡ ሓሊፉ እንታይ ገይሩ ነቲ ቴሪቶሪያልስ ነቲ ዝገዝ መንፈስ ምስኡ ዲል ክገብር ጀሚሩ ዳንኤል ጸለዮ ጸሎት ኣብ ሰማያት መንፈሳዊ ውግእ ክፈጽር ጀሚሩ ብሰንኪ ናይ ዳንኤል ጸሎት ለውጢ ክመጽ ጀሚሩ ድሓርቲ መልአኹ መልእኽ ዝገርም ምግላጽ ይነግሮ ናይ ፋርስ እቲ ገዛኢ መንፈስ ከመይ ገይሩ ከም ዝተቃወሞን ለካ ብድሕሪት ዝዝውር ካልእ ሓይሊ ኣሎ ለካ ናይ እግዚአብሔር ነገራት ከይስራሕ እቲ ጸለይቲ ብሓይሊ ከይትስኡ ናይ እግዚአብሔር ህዝቢ ናብ ተስፉ ብምልአት ከያቱ ዘደናጉይ መንፈስ ስለዝነበረ እዩ ደምጊና ዘለና ነዚ ናብ ብርሃን ከምጻሉ ጀሚሩ በዓል ሚካኤል ክዋጎ ጀሚሮም ብሰንኪ ናይ ዳንኤል ጸሎት ቤተ ክርስቲያን ጸሎት ናይ ቤተ ክርስቲያን ምትሳ ኣብ መንፈሳዊ ዓለም ለውጥ የምጽዩ ዴፍነትሊ ለውጥ የምጽዩ በጋንንቲ ተኣሲሮም ዝነበሩ ሰባት ይፈትሑ ዝተበላሸወ ነገራት ዝተዓጸወ ኩሉ ከይዛት ይዕጸ እንደገና ክፍወስ ክዕረ ይጅምር ዝሰዓሮም እንዳመሰሎ ከሎ ኣብ ማእከሉ ኣትዮም ነቲ መንፈስ ሃሪሞም ዳንኤል ዮሐንስ አርሒቆም ሞይቱሎ ኢሎም አርሒቆም ንሱ ነታ ምልእታ ኣብቲ ኤዥያ ዝነበረት ማሕበር ብዘተስእ ጸጋ ክትስእ ጀሚሩ ኣበራብ ናይ ክርስቶስ መንግስቲ ክትሰርሕ ከም ዘለዋ ነፍስ ወከፍ ማሕበር ዘንቅሕ ንዓቶም ጥራይ ነዚያ መወዳእታ ዘለና ንዓናው ከይተረፈ ዘንቅሕ ድምፂ ኣምላኽ ናባናው ኣምጽዮም
ተሳዒሮም ዝተሳዕሩ ክመስሉ ከለው እዚኣቶም ሓያላት ሰባት እዮም እዚኣ ናይ ህይወት ለውጢ ከይህልወኩም ይኽእል እዩ ናይ መነባብሮ ለውጢ ገለ ከይህልወና ይኽእል እዩ ኣብ መንፈሳዊ ዓለም ግን ለውጢ ነምፅእ ሰባት ከም ዝኾንና ክፈልጥ ኣለና ናይ ክዳን ለውጢ ናይ ማኪና ለውጢ ኣይኮነን ዘድልየና ዘሎ ስፒሪቹዋል ቼንጅ ከነምፅእ ኢና ተፀዊዕና ዘለና ብዙሕ ግዜ ኣርእስትና ሒዝዎ ዘሎ ግን ናይ ዓዲ ለውጢ ናይ ገንዘብ ለውጢ ናይ መነባብሮ ገዛ እቲ ኣብ ምድሪ ዘሎ ቶፒክ ኣብ ቤተ ክርስቲያን ኣትዩ ኣርእስትና ቀይሮ ኣሎ ካብዚ ክንወፅእ ኣለና ዓለም ድማ ናትና ሃረር ትብሎላ እዚኣቶም መዓስዮም ተሲኦም ሓይሊ ከለዎ እቲ ሰይፊ ኣብ ኢዶም ከሎ ነዚ ኣራዊት ዝድህል ስልጣን ከለዎም ከመይ ገይሮም የመፅቂጦም ብስስዕ ኮፍ ኢሎም ዘለዉ ኢሉ ስታይ ዝገብር እቲ መንፈስ ድማ ፈሊጡሎ ሓይሊ ኣብ ማሕበር ክርስቶስ ከም ዘሎ ስለዚ በቃ ኣርእስቲ ህባ ናይ ወንጌል ስራሕ ከይኮነስ ንሓድሕድና መምጥምማት ንኣቱ ውሱን ናይ ቀረባ ጥራይ ህንፃ ምስራሕ ናይ ቀረባ ጥራይ መንግስቲ ክቀያየር ዝኽእል ስልጣን ከም ዘለና ማእከልና ኣብ ውሽጥና ነዚ ረሲዕናዮ ኦፍ ኮርስ ብብዙሕ መከራ ትሓልፍ እያ ቤተ ክርስቲያን ምሽ ዝተኣሰሩ ብዙሓት ናይ መንፈሳውያን ኣቦታትና ኣለዉ ኣብቲ ማእሰርቶም ውሽጢ ግን ንመንግስቲ ዘንቀጥቅጥ ስልጣን ከም ዘሎ ክንፈልጥ ኣለና ዮሃንስ ከምኡ እዩ ገይሩ ነቲ ኢምፓየር እኳ ኣናዊፅዎ ሓደ ሰብ ክሳዕ ክንዱ ጨኪንካ ኣብ ርሑቕ ደሴት ጉሕፎ ብፍቕሪ ዘገልግል ሰብ ሰራዊት ዘይብሉ ናይ ፍቕሪ ወንጌል ስለ ዝሓዘ እቲ ጉዳይ ምስቲ ሰብ ከይኮነስ ምስቲ መንፈስ ስለ ዝኾነ እዩ እቲ ጉዳይ ምሳና ኣይኮነን እቲ ጉዳይ ምድራዊ ስጋዊ ኣይኮነን መንፈሳዊ ከም ዝኾነ ምብርባር ምትሳእ የድልየና ኣሎ ምርኣይ የድልየና ኣሎ ሓደ ግዜ ንታለል ኣለና ሓደ ግዜ ሳይትና ናይ ቀረባ ይኾና እውን ኣሎ ኣጠማምታና ናይ ቀረባ ጥራይ ይኸውን ኣሎ ኢመርጀንሲ ኬዛት ኣብ መፍታሕ ቢዚ ኮይና ኣለና ነቲ ናይ መንግስቲ ተልእኾ ኣቐሚጥናዮ ኣለና ነቲ ኣራዊት ምግጣም ገዲፍና ምስ ንኣሽቱ ኣናፁ ኢና ንጓየ ዘለና እቲ ሰይፍኻ መጠን ዘይብሉ ስልጣንካ መንግስታት ዘናወፅ እቲ ንኸደሉ ሌቨል ግን ኣዝዩ ዝተሓተ ዝወረደ very sad situation ናይ ቤተ ክርስቲያን ዲሰፕሽን ብጣዕሚ ዝገርም ናይ ፈርዖን ጥበቡ እዚዩ ፈርዖን ሓያላት ምዃኖም ርእይዎም ከምኡ ዝብል ቃል ኣምላኽ እዚ ህዝቢ እዚ ሓያል ኢልዎ እንደገና ድማ ብዙሓት እዮም ኢሉ እቲ መንፈስ እዩ ድማ ዝዛረብ ነይሩ እዚ ክንፈልጥ ኣለና ፈርዖን ኣይኮነን ዝዛረብ ነይሩ ሙሴ ምስ መፀ እዩ ብድሕሪ ፈርዖን ዝነበረ ነቲ መንፈስ ዘግሃዶ ምልላይ መናፍስቲ ኣብ ሙሴ ሰሪዑ እዩ ሙሴ ምስ መፀ ለካ በቲ ብኒል ዝምለኽ መንፈስ እዩ ነታ ሃገር ዝመርሓ ዘሎ ባርያ ገይርዎም ዘሎ ለካ ብድሕሪቲ እቲ ንጉስ ዝሰርሕ ኣጋንንቲ ኣለዉ ዘዋፍሮ እቲ 10 ተኣምራት ዝተገብረ ኣብ ግብፂን ዝነበሩ ኣጋንንቲ ዝሰጉግ ሓይሊ ኣምላኽ እዩ ተገሊጹ ብገዛ ርእሶም ይቀፂዕዎም እግዚአብሔር በቲ ዘምልኾ ኣምላኽና ኢሎም ዝተገዝኡሉ መንፈስ ብኡ ገይሩ ይቀፂዕዎም ሓይሊ ኣምላኽ ክግለጽ ነይርዎ ፈርዖን ጥራይ ተዝኸውን ነይሩ ቀሊል ምኾነ ነይሩ ልቢ ፈርዖን ክተርር ዝግብአሉ ምኽንያት ኣብ እቲ ጉዳይ ምስ መንፈስ ስለ ዝነበረ ንፈርዖን ምንብርካኽ ንእግዚአብሔር ፀገም አይነው ሙሴ እኮ ከኣቱ ከሎ ከም ኣምላኽ ይዝርዮ ነይሩ ይፈርህ እኮ ነይሩ ፈርዖን ንባርያሞ ሓሪድካ ተጥፍኦ እኮ ይኹን ቀሊል ነይሩ 10,000 እናተመላለሰ ክፈርደካ ከሎ ከመይ ጌርካ ዕድል ትህቦ ዘፍርህ ግርማን ምስኡ ነይሩ እግዚአብሔር ኣሰኒዎ ይኣቱ ነይሩ ነቲ መንፈስ እናድሃሎ ይዝኣቱ ነይሩ ይፍክር ግን ኣገድፎም እኔ ናተዮ ከስርሖም ይፍክር ኣጋንንቲ ክወፅእ ከሎ ሰሚዕኩም ወዲኹም ናተያ ፈረሰያ ገለ ቀትላይ ኣነ ዓበያ ኣነ ወሊደያ ብዙሕ ዝብለካ ኣውዩ ግን እዩ ዝወፅእ መወዳእቱ ኣውያ ጥራይ ግን always there is a power ብድሕሪት ዘሎ ምስ መናፍስቲ ኢና ንገጥም ዘለና spiritual power እዩ ናይ ኣእምሮ ጉዳይ ኣይኮነን ቤተ ክርስቲያን ትሰርሕ ዘላ ጠቕሲ ኣጋጪና ሰብ ምፍናው ኣይኮነን ስራሕና ብድሕሪት መንፈሳዊ ሓይሊ ምዕጣቕ የድሊ ሓይሊ ኣምላኽ ምድላ የድሊ ኮኔክሽንና መንፈሳዊ ሌቨል ክኸውን ቅየር ይግባእ እዩ
ስለዚህ ብቅድስና መውፃእ እቲ መንፈስ ናይ ርክሰት እዩ ኣባና ግን ናይ ቅድስና መንፈስ ክሰርሕ ኣለዎ እቲ መንፈስ ዝድህል እምነት ዘጥፍ እዩ ኮንፊዥን ፈጠር እዩ ኣባና ግን ናይ እምነት መንፈስ ክሰርሕ ኣለዎ እቲ መንፈስ ኣድኪሙ በእምሮ ክትሓስብ ይዝገብረካ ንሕና ግን ብሓይሊ ኣምላኽ ክንወፅእ ኣለና ነዚኡ ሓይሊ ከይተቐበልኩም ከይትወፁ ዝበለሉ ምክንያት ኢየሱስ ቤተ ክርስቲያን ብስጋዊ ሓይሊ እንተወፅያ ተበላሽዎ ክበዝሕ በዚሁ ሎ ድማ ተበላሽ ብመንፈሳዊ ሓይሊ ብዘይ መንፈስ ቅዱስ ሓይሊ ኣይትውፅኡ እዚ መጠንቀቕታ ናይ ጎይታና ኢየሱስ ክርስቶስ ብዘይ ረድኤት ኣምላኽ ምስ ኣራዊት ክንገጥም ኢና ነወፅእ ዘለና ንዓለም ኣጸልሚቱ ሒዞ ዘሎ መንፈስ እዩ ኣብ ደገ ዘሎ ካብኡ ተመንጢልና ዝወፃና ሰባት ኢና ሓይሊ ኣምላኽ እዩ ኣናጊፉና ኣብዚ በፂሕና ዘለና ነዚ ሓይሊ ኣምላኽ ዕሽሽ ክንብሎ ይግባአና ናብቲ ሓይሊ መምላስ የድልያ ቤተ ክርስቲያን ብምርሒት መንፈስ ቅዱስ ክንመላለስ ይግባአና ብምርሒት ናይ መንፈስ ቅዱስ መሪሕነት የድልየና ብዙሕ ግዜ በእምሮ ንውስን ኢና ይመፀልካ እዩ ጣዕጣዕ ተብሎ ንጸሊ ገለ እምነታት ግዜ ይወስደልካ እዩ ሓደ ግዜ ያ مش بأمره أقطع ما بيلك كتسلط أطرا يخاتحس ناتنا كيز جن نبيت كريستيان كيز مدراوي سجاوي كيزا كم تي عالم زسلت أيكوننا نسلت أنا نحنا قال أود كم زخونا الله ما يكوننا أبزي زخونا لنا ناتنا مقدي فليز بالي منقستنا كالي منفسنا كالي أكايدنا كالي نزي فريمكم دماءكم آتيكم أبزي مسأتنا نبتيك ملس كنحسب يبلنا زي double minded كلتا زدلي منم كم زي ركب فلتي قبوي فلينا بمنفس كدو سبميت مقبار زي عدمتها زخبرت بارت زي أنا النتكا كسبرالو حرّا يكتبلو لك أنا منفس كدوس أزياد خبرنا بارت زي فلا يتنك نير تراوي يا زي أنا مبركخي أي منكركن يزبل المنفس هكا كم بركخ مبر كل زهربانا علالنا كرتع ندليناكو أب كل هذا كان نفرس كايو كالغاسي سوري تبلني بيتك بعل ختم بركة نفرس كايو بيتك سوري تبلني سوري خاتم النسخة وعلقة أنا النت كايو واتس أكان زي كي تسبر منفساوي مرج أنا منفساوي بقويتها بأملاخ كم منفساوان سوات نحكينه زمرتنا يوك قليل كم زي كونن كفلت علنا بمنفس قدس مريحي تكون الله كلاتنا بمنفس قدس مريحي نتبل بقدسنا بأمنت بحيل أملاخ እግዚአብሔር ይመስገን ካለ ድማ ክርስቶስ ብዝህበና ዓወት ክንመላለስ ይግባና I think ሰዓት ወደደ ክርስቶስ ብዝህበና ዓወት ድማ ክንመላለስ ኣለና ኣብዚ ኩሉ ብዙሕ ግዜ ዮሐንስ ራእይ ሰብ በቴሮሪዝም በቦ በፍርሂ ሳይዘም ቲያራዊት መጽ تقارنو غلاي ጭራ غلاي ዝራአዮ ኣነ ድማ ኩሉ ሻዕ ክሪኦ ከለኹ ናይ ጎይታይ ሓይሊ ዝርዳእኒ ንዘመናት ከዓጽኡ ዝኽእል ጎይታ ዮሐንስ ክፍኣት ናይቲ ኣንቲ ክራይስት ከርኤና ይኮነን ዝጽሒፍዎ ዘሎ ምጽኣት ናይ ጎይታና ኢየሱስ ክርስቶስ ናይ ዘመናት ፍጻመ ኮንክሉዥን ኣብ ኢዱ ማሕተምዳታ ክታም ዝሓዘ ጎይታ ይዘርኤና ዘሎ ንጎይታ ርኤዮ እኳ ይዝብለና ዘሎ أما كل فترة كل أملخو نعو زقبو كريستوس رئيو فترة كل كسب دلو كله أما كل نتي فرادي رئيو أبزفان استقامت رئيو يزبلنا زلو እግዚአብሔር ይመስገን ነዚዩ ከሪእና መጽ ድሃር ምዕራፍ 4 ክጅምር ከሎ ከመይ ገይሩ ለውጥታት ጅምር እቲ መለኸት ክንፋሕ እቲ መለኸት ኣንቲ ክራይስት ኣይኮነን ዝእውጆ ዘሎ መላእኽቲ ኣምላኽ እዮም ዝእውጆ ዘሎ يفتن نجارات يفتن يلو أواج زقطع زلو أملاخنا يو أنتي كرايست يكونن سيطان يكونن بقطع زمت زلو أملاخنا يو نسيطانن صعبتون قطع زتسزلو ناي غويتانا مصعات زوج مصحف انبر مفراري مصحف يكونن يوحنس راي التيرر ما بزح سب تيرر يقمطايو يجمرو مو زي داني قلتيفو يزقمط نعون تفليت كايو دما تبرابير كاخات تنبر ناي غويتا حيلي يرداكا مصات كريستوس يرداكا ام بيبكايو انت فريحكا بطعي منفسا ينببكايو
እንዳመረጽካ ተንበዋለኻ ማለት ቀርኒ ገለጥራ ይኸው ዝረአየካ ዘሎ እቲ ሰይፊ ዝሓዘ ክርስቶስ ክንሪኦ ኣለና ነገራት ናብ ምፍዝዛም ዝመጽእ ክርስቶስ ንዑ ክንሪኦ ኣለና እቲ ዳንኤል እንታይ ሪኡ በቲ ንጉስ ታከውሒ ሪእዋ እዚ ኩሉ ተሃኒጹ ወርቂ ብሩር ገለ እንዳበሉ ዝሃንጽዎ ዘሎ ብሓንቲ ንእሽተይ እምኒ ክጭፍለቕ እዩ እቲ ትሑት ኮይኑ ዝመጸ ክርስቶስ ንሱ እዩ ዝጭፍለቆ ኢሉ ሪእዎ ብቀሊሉ እቲ ንእሽተይ ዝመስል ካብ ኢድ ኣምላኽ ዝተወርወረት ታከውሒ ጭፍለቆ ከውሒ ኮይኑ ድማ ይተርፍን እዩ ኣዝዩ ዓቢ ከረን ኮይኑ ይውሕጦ እዩ እንደገና ምዕራፍ 7 ሪእዎ ኣራዊት ገለገለ ክርኢ ውዒሉ ሓላ መወዳእታ ግን እቲ ዘመኑ ናይ ጥንቲ ዝኾነ መወዳእታ ዘይብሉ ዘመናት ዘለዎ ኣብ ዙፋን ዝተቐመጠ ወዲ ኣምላኽ ሪእዮ ኢሉ እግዚአብሔር ይመስገን ነቲ ኣራዊት ክሰጉግ ዝኽእል ሓይሊ ዘለዎ ንሕና ሞ ፈሪህና መሃደምና ብድሕሪና ኮይኑ ግን ነቲ ሓያል ዝተባህለ ኩሉ ዘህድም ጎይታ ምሳና ኣሎ ዮሐንስ ሪእዎ ሕጂ ቁሩብ መከራ ትቕበሉ ኣለኹ ክብርኹም ግን መእጠን ይብሉ ሕጂ ታስቃይ ሓጻረ ምስ ግለጽ ከሎ ግን እቲ ክብሪ ማዕለያ ይብሉ ኣይወዳደርን ጸብጺብኩም ኢኹም ኣትይኹም ዘለኹም ኣይትኸስሩን ኢኹም ድማ ይብሉ እግዚአብሔር ይመስገን እዚ ውህበት እዚ ከኽስረና ይኮነን ዝግለጽ ዘሎ ከህብትመና ዝግለጽ ሃብትና ሰማያዊ ክገብሮ ዘይጠፍእ ክገብሮ ናይ ዘለዓለም ክገብሮ እግዚአብሔር ይመስገን ናይዚ መወዳእታ ዘመን ዳንኤል ኣብዚ ዘለና ሰባት ኢና ናይዚ መወዳእታ ዘመን ዮሐንስ ኣብዚ ዘለና ሰባት ኢና እዚ ቃል ዝተቀበለ ሰብ ሕያው ናይ ክርስቶስ ወንጌል ኣብ ኢዱ ዝኣተወ ሰብ መንፈስ ቅዱስ ተቀበለ ሰብ ንቤትኩም ንዓሌትኩም መርገም ክትሰብሩ ማእሰርትታት ክትበትኩ ነቲ ዝተደናገረ ህዝቢ ከተውጽኡ ብሲምፕል ናይ ክርስቶስ ወንጌል ምድሓን ከተምጽኡ እግዚአብሔር ሓይሉ ኣባኹም ኣቐሚጡሎ ድኹማት ኣይኮንና ኣብዚ ተኣኪብና ዘለና ኣብዚ ድኻምና ውሽጢ ዝግለጽ ናይ እግዚአብሔር ሓይሊ ኣሎ ስጋና እንተ ደኺሙ ኣብ መንፈስና ተቐሚጡ ዘሎ ሓይሊ ግን ቀሊል ኣይኮነን እግዚአብሔር ይመስገን ድኻታት ንመስል ኢሉ ጳውሎስ ኩሉ ግን ህብትም ኢሉ ናይ ኣሞት ኣፍ ደገ ዘለና ኢና ንመስልዎ ህይወት ንህብ ሰባት ኢና ግን ይብሉ እግዚአብሔር ይመስገን ተስፋ ዝተወዳልና ሰባት ኢና ንመስል ግን ከማና ሕያው ከማና ሓይሊ ዘሎ ይብለን ይብሉ እግዚአብሔር ዘይንፍለጥ ኣዝና ዝተረበጽና ዝተረሳዕና ኢና ንመስል ብኩሉ ግን ንፈለጥ ኢና ይሉ መንፈሳዊ ዓለም ኣብዚን ዘሎ ሰብ ዘበለ ኩሉ ይፈልጾ እግዚአብሔር ይመስገን ኣጋነንቲ ነዚ ጉባኤ ኣዝዩ ፈርሆዩ ኢየሱስ ንቤተ ክርስቲያን ክምስረታ ከሎቲ ናይታ ቪዥን ስቴትመንቱ እንታይ ይሉ መስለኩም ደጌታት ሲኦል ክሕይሉዋን እዩ ምስ ከምዚ መንፈስ ክንገጥም ያቐሚጡና ዘሎ ፊት ንፊት ኣብቲ ሕጊ ዝወፀሉ ስርዓታት ዘውፅሉ ፕሪንሲፕል ኣብ ዘለዎ ቦታ ተቐሚጥና ለውጢ ክነምጽእ ንኽእል ሰባት ምዃንና እዩ ዝነግር ናይ ቤተ ክርስቲያን ኣሳይመንት እዚ ደጌታት ሲኦል ኣብ ቤተ ክርስቲያን ኣትዩ ከመይ ገይሩ ዝሓማምሰና ዘሎ ክኸውን ኣይግባኦን ነከምዚ ውድቀት ዝወደቐት ማሕበርያ ድማ ክርስቶስ ንዮሐንስ ኣተሲኡ ንገረን መንፈስ ንኣብያተ ክርስቲያናት ዝብሎ ዘሎ እዝኒ ዘሎ ዘበለ ኩሉ ይስማዕ ኢሉ ተበራበሩ ተስኡ ዓይንትኩም ይኽከፈት ኣይትታለሉ ዲሰፕቲቭ መንፈስ ኣባኹም ክሰርሕ ኣይግባኦን እዩ ንቅሑ ይብሎም ረአዩ እቲ ሰዓሪ ኣነ ኣስብኹም ድማ ካባዩ ኣብ ከቢድ መከራት ትሓልፍ ማሕበር ነይራ ኣጆኺ ይብላ እግዚአብሔር ይመስገን ኣብ ከቢድ ነገራ ይፈልጦ ይብሎም እግዚአብሔር ነገራት ምቕያር ከይኮነስ ሓይሊ ከም ዝህቦም ከም ዘምልጡ እግዚአብሔር ነግሮም እግዚአብሔር ነፍስ ወከፍኩም እዚ ድምፂ እዩ ዘስምዓና ዘሎ እግዚአብሔር ይመስገን ተበራበሩ መንፈስኩም ይንቃሕ ካብ ዝደቀስናሉ ክንትስ ይግባልና ኣይትደራበሹ ንጹር ሳይት ዘለኩም ሰባት ኢኹም ንጹር እዩ ዘርኢ መንፈስ ኣሎ እግዚአብሔር ይመስገን እናተደናገርና አይነበረን ኢና አሎ ብዙሕ ኮንፊውዝ ገብረና ነገራት ኣሎ ካብዚ ኮንፊውዥን ግን ዘውጽእ መንፈስ ምሳና ኣሎ ናይ ሃገርና ናይ ህዝብና ናይ ብዙሕ ኩነታት ነፍስ ወከፍ መዓልታት ዝገጥመና ቻሌንጅታት ማዕለያ ይብሉን ኣብዚ ውሽጢ ግን ናይ እግዚአብሔር ሓይሊ ምሳና ኣሎ በዚ ሓይሊ ክንገጥሞ ይዝደለና ዘሎ እግዚአብሔር ፈሪህና ክንምለስ ተዳሂልና በእምሮ ብስጋ ሰባት ክንደሊ መን እዩ ዝሕግዘኒ ምድውዋል ካብዚታት ወፂና በመንፈሳዊ ሓይሊ ክንገጥም ይዝደለና ዘሎ እግዚአብሔር እቲ ሓይሊ ኣብ ኢድኩም ኣሎ ረድኤት ኣለኩም ሰማያዊ ረድኤት ምሳኹም ኣሎ
اتي اراويت زفرهاكم حزبيكم ازيو يدهال بيت كريستيان تتسيا دغيتات سيول كم زي حيلو يفلط يوس سلازي كيزات يفطر كابتن محبرات وشتي زي اكبل الموكود انتايلو نمهرو بالام كم استقبلوا ينكر زي اتصبو غيركم حزو بالام كابرو كرغم فتيو አይካለም ቲ መንፈስ በደገ ኮይኑ ምንም ከገብረና አይከለኒ ክረግም ይውዕል ከዛረብ ከደግም ሁሉ አይነት ቃላት ይዞጽ ናይ ጥፋት መንፈስ ድሌቱ ይዝብል እግዚአብሔር ግን ቀይሮ አባኹም ግን አይሰርሕን ያጠቀመን يفشلو እግዚአብሔር يفرسو كم كنتو يغبرو كم زيت سرح ريوا بلعم نربحا زتشطو نبيات زوكل سبي نتا ገንዘብ ደሊዋሉ በጣም ይደሊዋሉ ንጹህና እግዚአብሔር ድምጽ ይሰማ በቲ ግን ገንዘብ ይፈቱ ስለዚህ ደለያ ከመጌሩ ከም ዝረኽቦ ከመጌሩ ከም ዝህብትም ስለዚህ ጨከነ ስለዚህ ወሰነ እቲ ንጉስ ጸዊዑ እዚ ህዝብ አይተኸሎን ይኸሉ ንገዛ ርእሱ ዘውድቕ ህዝብ ይልዎ በኃጢአቱ አምላኹ ባዕሉ ይዘጥፎ እንበር ናቲ ተኸሎ ምን ይኸሉ እዚ ህዝብ እዚ አውሽጡ አንበሳሎ ከም ሽደና አንበሳ ናይ መጻኢ ዘመን ክሪ ጀምሩ አይተኸሎን ይኸዚ ህዝብ እዚ ማእከሎም ኬዝ እንተሎግን ንሓድሕዶም ክጠፍኡ የሚሉ አምላኹም ባዕሉ ይከጥፎም ይሉ ናይ ነፍስ ወከፍና ጉዳይ አውሽጢ ዘሎ ጥራዩ ከጥፋና ዝኽእል በር በቤተ ክርስቲያን ክስዕራ ዝኽእል ኃይል የለን ፈጺሙ እናሰሰነ ትኸይድ ማሕበርያ አምላኻት አብ ዙፋን ንዘልዓለም ዝነብር ጎይታ ዮሐንስ ነዚ ኮይሩ ተአሲራላ ጠፊአላ ፈሪሳላ እንዳበሉ ተዘረቡ ከለው ይስስኑ ነቲ ናይ ሮም መንግስቲ ካውሽጢ በልዖሞ እቲ መንግስቲ ከይተረድኦ ሁላቶም ተምሰራሕተኛ አመንቲዮ ነቲ ኢምፓየር አኔ አምላኸ እንዳበለ በይኑ ተሪፍ አይካአሎምን ሓደ ሰብ ሓደ ጳውሎስ አምሉ ኤዥያ ምንዋጻት ይፈጥር አይ ኃይለታት ጸልማት እንተ አይነት ኃይሊ ወብታ ማህበር አይ ዚክሎ ኃይሊ ወጽ ይልዮ መንፈስ ቅዱስ ባህል ኃይሊ እዚ ኃይሊ ምሳና አለው ነዛ ከተማ ይቡና አለው እግዚአብሔር ንብዙሃት ሰባት ይቡና አለው እግዚአብሔር ነዚ መወዳታ ዘመን ይቡና አለው እግዚአብሔር ዘሃበና ነገራት ግን አለው ንዑ ዘሃበና ነገራት አምራይ ጊዜ ካይነጥፍ ዝተዋበካ ሒስካ ያኻት ፈይድ አብቲ ዝተዋበና አብቲ ዝተጸዋዕና አሉ አቡነ ተኩር ኩሉ አብቲ ዝተጸዋዕሉ የተኩር if not ነይበል አም ትምህርቲ dangerous መንፈስ እዩ አይርዳካን ትምህርቲ እዩ ጽዑም እዩ ንስጋኻ ዝጽዕም አብ ሀብቲ አብ ስጋዊ አብ ረብሓ ዘተኮር ጥራይ አብቲ ትምህርቲ ውሽጢ ግን ዲሞኒክ ዝኾነ ምኽሪ አለዎ dangerous እዩ አበላሊዑ ካይጥፋአካ ካብዚ መንፈስ ከውጻና ንቁ ይብለና አለው እግዚአብሔር በመንፈስ ራእዩ አብዚ መወዳእታ ዘመን ነቲ አራዊት ገጥሙሉ መንፈስ ተዋሂብኩም አለው ናብዚ መንፈስ እዚ ነዚ ክትገጥ አብ ከቢድ ወገሲ እንታይ አይነት ሪላክሴሽን እዩ ከቅሰናና ዝኽእል it was very sad አብ ሽመልባ ቤተ ክርስቲያን አብ ጀመረትሉ ዋን ሽመልባ አዝዩ ዝነቀጸ ቦታ ኮይኑ ሽም አልባ የሚለው መኸማን ሽም ክህቦም አይደለም ሲቦታ ሲ ሽም ክህቦ አይደለም ካብ ምክንያት ዘምክን አዝዩ ከቢድ ቦታ ስለዝነበረ አብከም ቦታ ቤተ ክርስቲያን ተሰሪሓ ናይት ክለባት ኩሉ ተሰሪሑ ቴርታዊ ማለት እዩ ውሽጢ ግን ከዛት ተጀሚሩ ክርስቶስ ስጋ ለቢሱ መጽዩ መንፈሲና ስጋይና አረስቲ ተዋሂቦ ቤተ ክርስቲያን ሽም ዘይብላ ቤተ ክርስቲያን ኮይናው በጣም ይዝገርም ካብ ህይወቴሲ አዝዩ ካብ ዘደንጾኒ ፓርት ንስዩ ነቲ መከራና ሲርና ክንወጽ ዝኽእለሉ አዝዩ አቢ አረስቲ ተዋሂቦና ከሎ አብ ዘይጠቅም ነገራት ምጥማትና ንሓድሕና ክንጠፍ ይገብረና be careful and be alert ንቁ ይብለና እግዚአብሔር ንቁ በመንፈስ ተወራው ንቁ አባኹም ዘሎ ኃይሊ ቺፕ ሕሱር ቀሊል ናይ ቀረባ ዝጠፍ ምድራዊ አይኮነን ምብርባር